መሓሪ ኣብ ህዝቢ ናምበር 1፣ ሚል ኦይል ናምበር 2። ኣየ ሚላ ዓይነይ፣ ናምበር 1 መዓስ ክትኾኒ? ኤሪትሪያ ናምበር 3። ዝፍትን። ሽዕበት ኪዳነ። ተስፋጋብር ገንዘቡ። ሎሚያ ዘላ ሓማሴናይ ጻዕዳ። እዞም ናይ ሎሚ ቀሽሽቲ ኣይሰንፍን እየ በቃ። ጸጋይ ተወልደ፣ ተወልደ ጸጋይ፣ ሶሪ። ቻው፣ ቻው። ማማ ዛህራ ዓሊ፣ ኣልሓምዱሊላህ ብሰላማ ያ ይማ። ኣወል ሳሕል። ሓስ ተስፋማርያም። ሰላም፣ ሰላም። መድሓነት ኣብርሃም። ተስፋይ በረኸተኣብ። ረዳእ ተስፋሃንስ። ሰላም ሰላም ያ ጀማዓ ኩልኩም። ሊባን ኪዳነ እንዲ ላይቭ ሰላም ኣውርቲ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትርከቡ ህዝብና ህዝቢ ኤርትራ፣ ተኸታተልቲ መደብና ደቂ ሓደ ልቢ፣ ብፍላይ ከኣ ሰላም ደጊመ ሰላም፣ ከመይ ቀኒኹም፣ ከመይ ኣምሲኹም? እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ወትሩ ንብሎ ንሎሚ ምሸት ዝኾነና ኣርእስቲ ሒዝናልኩም መጺና ኣለና። ከምዚ ፖስት ገይረ ዘለኹ ናይ ኣርእስትና ናይ ሎሚ ኸኣ ህዝቢ ኤርትራ እያ ትብል። መቸም ህዝቢ ትፈልጥዎ ኢኹም። ህዝቢ ኤርትራሲ ኣብ ጽንኩር ኩነታት ከም ወርቂ ኣብ ሓዊ ዝኹላዕ። ሓቀይ እንድዩ። ህዝቢ ኤርትራሲ ኣብ ጽንኩር ኩነታትሲ ከም ወርቂ ኣብ ሓዊ ድኹላዕ እያ ትብል ኣርእስትና። ስለዚ ኣብዛ ኣርእስቲ ኣተኪርኩም ሓሳብኩም ክትገልጹ ወይ ሓሳብኩም ክትገልጻ ትደልያ ትደልዩ፣ ኣብቲ ንቡር ኩሉ ግዜ ንጥቀመሉ ኢንባክስ ሃይ ክትብሉኒ ትኽእሉ ኢኹም። ስለዚ ሰናይ ምክትታል ይግበረልና። እዚ ይመስል ኣርእስትና። ኩላህና ከ ደሓን ዲና? ምሉእ ዲና ዘለና? ዝጎደለ ኣለና ድዩ? የለን። ስለምንታይ ዝጎደለ የለን? የለን። ስለዚ ዶክተር ኮሮና ንገዛ ርእሱ ሰላማዊ ፍትሓዊ እሞ፣ እሞ ሰናይ ምክትታል ሃይ በሉኒ። ሕራይ በሉ ኣብቲ ኢንባክስ ክንኣቱ። ናብ ኢንባክስ ክንከይድ ኢና። ናብቲ ኢንባክስ ከይድና ኸዓ እንታይ ከም ዘሎ ክንርኢ ኢና ማለት እዩ። ሆሳእና እዩ መቸም ኩልኹም ብሓባር እቶም ሆሳእና፣ ሆሳእና ትብሉ ዘለኹም ኩላኹም ሕቢሩ፣ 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 ሕቢሩ ንብለኩም መቸም በብሓደ። ኦኬ። ሕራይ እሞ ሃይ ዝበልኩም የለኹም፣ ነዚ ዝቐደመ ይመስለኒ። ስለዚ እቶም ኩላኹም በዛ ኣጋጣሚ ናይ ሆሳእና፣ ርሑስ ሆሳእና ዝበልኩም ኣሕብር ኣቢለ ኣነ ኸዓ ንብምልኡኹም ሆሳእና ንኹልኹም ርሑስ፣ ርሑስ፣ ርሑስ። ኣሜን፣ ኣሜን፣ ኣሜን ከኣ ኢለ ተቐቢለ ኣለኹ መልእኽተይ። ሕራይ ናብ ኣርእስተይ ክመልሰኩም። ናይ ሎሚ ምሸት ኣርእስትና እምበኣር፣ ህዝቢ ኤሪትራ ኣብ ጽንኩር ኩነታት ከም ኣብ ወርቂ ሓዊ ድኹላዕ ኢና ንብል ዘለና። ህዝቢ ኤሪትራ ክንብል ከለና፣ ንህዝቢ ኤሪትራ ኣቦኡን ኣዲኡን ከኣ ኣለዎ። ንህዝቢ ኤሪትራ ኣቦኡን ኣዲኡን ከኣ መንግስቲ ኤሪትራ እዩ ዝበሃል። ኣቦኡን ኣዲኡን እዩ። ስለዚ ህዝቢ ብዘይ መንግስቲ ስለ ዘይነብር፣ ህዝቢ ብዘይ መንግስቲ ስለ ዘይከብር፣ ህዝቢ ብዘይ መንግስቲ ህላዊኡ ስለ ዘየረጋግጽ ማለት እዩ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ህዝቢ ኤሪትራ ኣብ ጽንኩር ኩነታት ከም ኣብ ወርቂ ሓዊ ዝኹላዕ ክንብል ከለና፣ ህዝቢ ኤሪትራ ኣብ ጸልማት ከም ብርሃን እዩ ዝኹላዕ። ምኽንያቱ ንሕና ኤሪትራውያን ንኸይንህሉ፣ ንኸይንብልጽግ፣ ንኸይሓልፈልና፣ ንሕና ጥራሕ ካብ ነርክበሉ ኸማንሲ ዳርጋ ፍርቂ መዋእል ኮይኑ። ታሪኽ ኣቦታትና ክንሰምዕ ከለና፣ ካብ 1952 ኣትሒዝና ኤሪትራ ነብሳ ከይትኽእል፣ ህዝቢ ኤሪትራ ሃገሩ ከየመሓድር፣ ህዝቢ ኤሪትራ ብሕጉ ከይነብር፣ ህዝቢ ኤሪትራ ብባንዴርኡ ከይነብር፣ ብመንግስቱ ከይነብር፣ ዓለም እዛ ንሪኣ ዘለና ኤሪትራ ነብሳ ኣይትኽእልን እያ። ስለዚ ንዓና ክጥዕመና ኣብ 1945 ኣብዚ መትረብ ስዌጥ ትበሃል ብፕሬዚደንት ሩዝቨልት ናይቲ ግዜ እቲ ፕሬዚደንት ናይ ኣሜሪካ ዝነበረ ንሃፀይ ሃይለ ስላሴ እቲ ግዝኣት ናትና እዩ፣ እቲ ስም ግን ንዓኹም ሂብናኩም ኣለና ዝብል ሓንቲ ኢትዮጵያ ዝብል ንህዝቢ ኤሪትራ ኣመሓዩር ናይ ምዕቡላን ሃገራት ዝብለን ወይ ናይ ሓያላን ዝብለን ኣመሓዩር እትዮምና ማለት እዩ። ከምዚ ሕጂ ንሪኦ ዘለና ማለት እዩ። ምናልባት ኣብቲ ግዜ እቲ ዘይ ከምዚ ኸማይ ከምዚ ኸማኹም ኣቦታትና ኣብቲ ግዜ እቲ ኤሪትራ ነብስና ክኢልና ክንነብር ኢሎም ብገንዘቦም፣ ምሽ ብገንዘብ መንግስቲ ደይኮነ፣ ኣብቲ ግዜ እቲ ስዉእ ኣቦና ሼኽ ኢብራሂም ሱልጣን ክልተ ግዜ፣ ሓደ ግዜ ንዓዲ እንግሊዝ፣ ሓደ ግዜ ንኣሜሪካ፣ ንሕና ነብስና ንኽእል ኢና፣ ንሕና ኸኣ ናይ ገዛ ርእስና ሕግታትን ክብርታትን ባህልን ስለ ዘለና፣ ከም ኣህጉር ኤሪትራ ኸኣ ህዝቢ ኤሪትራ እውን ንበይንና ክንነብር እምበር ኣብ ሓደ ኣይንቑረን ኢና ተባሂሉ ክሳብ ኣሜሪካ ከይዶም ብገንዘቦም ኣቦታትና ዘይገበርዎ ነገር የለን። ደይ ከምዚ ኸማይ ከምዚ ኸማኹም። ሕጂ እዚ ኩሉ እዚ ካብ መጸ ብሰላማዊ መገዲ ኣይፍታሕን እዩ ስለ ዝተባህለ፣ እቲ እንኮ ምርጫ ክንነብር እንድሕር ኮይንና፣ ዓለም ብሓይላ እንድያ ትነብር፣ ብሓይልና ክንነብር ኣለና ዝብል ኣብ 1961 ብረታዊ ቃልሲ እዩ ተጀሚሩ። ብረታዊ ቃልሲ ክጅመር ከሎ ንሓራ ህዝቢ ኤርትራ፣ ንሓራ መሬት ኤርትራ እዩ። እዚ ብዘይ ህዝቢ ኣይከውንን እዩ። ህዝቢ ከይተደመሮ፣ ህዝቢ ኢዱ ከይሓወሰሉ ዝቐውም መንግስቲ የለን፣ ዝመጽእ ናጽነት እውን የለን። እዚ ናጽነት እዚ ክውን ንክኸውን ህዝቢ ኤርትራ ኣብቲ ጽንኩር ኩነታት እንታይ እዩ ገይሩ? ህዝቢ ኤርትራ ኣደ 10 ደቃ ወፍያ። እቲ ገንዘብ ግደፍዎ፣ ናይ ገንዘብ ልሙድ እዩ። ኣደ ሓደ ሓደ ወፍያ። እታ ዘይትወልድ ከዓ ወዲ ሓፍታ ወፍያ። እቲ ዘይወልድ ከዓ ወዲ ሓዉ ወፍዩ። እዚ ሕጂ እንታይ እዩ? ኣብ ጽንኩር ኩነታት እዩ። ሎሚ ዘይከተተ ብደርቡ ከም ዝመተ ዝበሃል ነይሩ እቲ ግዜ እቲ። ብደዉ ከም ዝመተ። ንምንታይ እዩ እዚ ሕጂ ንብል ዘለና? እሞ ንሕናስ ዝኾነት ዘመድ ኣይነበረትናን ኣብቲ ግዜ እቲ። ዘመድ የመን የብልና፣ ዘመድ ኢትዮጵያ የብልና፣ ዘመድ ሱዳን የብልና። እንኮ ዝምድናና ህዝብና እዩ። እሞ ኣብ ህዝብና ኸዓ ብገዛእቲ ደርብታት ተባሂሎም ንግሆ ንግሆ ውራ ዝካየደላ ዝነበረት ሃገር ኣብ ልዕሌና ሕብረተሰብ ፈቐደ ኣግነት ተደርብዩ። ሕብረተሰብና ፈቐድኡ 85 ካብ ሚእቲ ኣብ ሕርሻ መጓሰ ጠፊኡ። ስለዚ እቲ ግዜ እቲ በዓል ላምላሙ፣ በዓል ጤልጤሉ፣ በዓል እንጣጢዕ እንጣጢዓ በጽቢጻ ኣብ ጎኒ ነዚ ሰውራ እዚ ደው ዝበለት ኣብ ጽንኩር ኩነታት ከኣ ኤርትራዊት ኣደ ወይ ኤርትራዊ ኣቦ ከም ወርቂ ኣብ ሓዊ ስለ ዝተኾልዐ እዩ። እዚ ንምግባር እንድሕር ኮይኑ እውን ንምንታይ እየ ደምጾ ዘለኹ? ምስዚ ናብዚ ሕጂ ደለናዮ ቅድም ክእትወኩም ዘይኮንኩ፣ እቲ ታሪኽና እንታይ ይመስል ነፍሲ ወከፍ ሰብ ዘይተረድኦ እንተሎ ክርዳእ ኣለዎ። ኣብዚ ንህላዌና እዩ፣ ንናጽነትና እዩ እዚ ዋጋ እዚ ተኸፊሉ። ኣብዚ ጽንኩር ኩነታት ሕጂ ክሳዱ ድኒኑ ዝኸይድ ኣይነበረን። ምስጢር ዓዱ ከይህብ ኣደ ማህጸና ተቖሪጻ፣ ጡባ ተቖሪጻ፣ ኣቦ ክሳዱ ተቖሪጹ እዩ። ጻዕዳ እግሩ ተቖጥቂጡ እዩ። ምስጢር ዓደይ ካብ ዝህብ ኣነ መስዋእቲ ይሕሸኒ። እዞም ኩሎም ሓፋሽ ውድባት ከም ጤል ተንጠልጢሎም ዘለዉ ኣብ ማርያም ግቢ ዝኣበስዎን ዝበደልዎን ነገር እንተሎ ኤርትራውያን ምዃኖም ጥራይ። ዝኣበስዎን ዝበደልዎን ነገር እንተሎ ምስጢር ዓዶም ስለ ዘይሃቡ ጥራይ። እዚኦም ብመን እዮም ጠፊኦም እንድሕር ኢልና ኩሉ ግዜ ኣብ ኦሮሞ ዝተወልደ ሻንቅላ ኣብ ኣዲስ ኣበባ ዝተወልደ ቆንዳፍ ኣምሓራይ ኣይኮነን ኣሕኒቖም ኣቦታትና። እቶም ኣብ ከስዕና ዝተወልዱ ደቂ ማይ ጠላሚት ተጋሩ፣ እቶም ኣብ ከስዒ ኣደ ጉራምራ ዝበሃል ከዳዓት ምልሻ ስርናይ ኤሪትራውያን፣ እዚኣ ንወዳ ክትርኢ ከይዳ ቀንያ። እዚ ገመል ገይሩ ንደቁ ስንቂ ከብጽሓሎም ኮይዱ ቀንዩ። እዚኣ እውን እንጣጢዕ በጽቢጻ ኮረንሾ ሒዛ ክትከይድ ተረኺባ ተባሂሉ። ነዚኦም ኩሎም እዚ ኣብቲ ድግበር ዝነበረ ብደቂ ሃገርን ከዳዓት ማለት እዩ ደቂ ሃገር በዞም ንሪኦም ዘለና ኩሉ ግዜ ክፍጠሩ ኣንጻር ናትና ልቢ ትግራይ ንብሎም ዞም ርጉማት ኣትማን ከኣ ኣብ ውሽጥና ማለት እዩ። ከም በዓል ኣቡኡ ንኻልድ ዓብዱ ከምኡ እዮም ዝሰርሑ ነይሮም። ሕጂ ኣይምሰልኩም ኣቦ ካልድ ዓብዱ ብምንታይ ጠፊኡ ደሓን ንዕኦም ምልከት ግን እንታይ ይስርሑ ነይሩ ግን እቶም ተጋሩ እሱ ይስርሖም ነይሩ። እዚ ንናጽነት ኤርትራ ክውን ንክኸውን ኤርትራዊት ኣደ ከመይ ገይራ እያ ሓሊፋቶ እንድሕር እናበኸየት እናቆዘመት ኣይኮነትን ሓሊፋቶ። ወዳ ወይ ጓላ ከዲዑ እንተመፅዩ ትኹርሚ እያ ትብል። ኣብ ታሪኽና ስኑድ እዩ። እተን ንውሽጢ መስመር ክሰርሓ ዝመፃ ተጋደልቲ ወይ ተጋደልቲ ዝመፁ ኣቦታቶም ብጉህያቶም እዮም መጠን ከዲዖም እዩ ዝመስሎም፣ ጠሊሞም እዩ ዝመስሎም። ብጥልመትን ብኽድዓትን ግን ሕጉሳት ስለ ዘይነበሩ ኣፎም ከይለኸፉ ዝተሰውኡ ወይ ዝሞቱ ኣቦታት ኣለውና ወይ ኣዴታት። እዚ ኣብ ኤርትራዊት ኣደ ንህላዊኣ ትከፍሎ ዘለዋ ዋጋ ኣብ ጽንኩር ኩነታት እንዳቆዘመት ዘይኮነትሲ ከም ወርቂ ኣብ ሓዊ እናተኾልዐት ነዚ ናጽነት ዝበሃል ኤርትራ ኣምጺኣቶ። ናጽነት ኤርትራ ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ኣብ ቢያቲ ወርቂ ገይሩ ዘረከቦ ንኤርትራዊ ዜጋ የለን። ናጽነት ኤሪትራ ኣሜሪካ ዕረ ጥዓማ፣ ሶቭየት ሕብረት ዕረ ትጥዓመን፣ ጎረባብትና ዕረ ትጥዓሞም፣ ንናጽነትና ወርቃውያን ብሉጻን ኣሕዋት፣ ኣሓት፣ ኣቦታት፣ ኣዴታት፣ ኣሞታት፣ ኣሕዋት ከፊልና ኢና ኣምጺናያ። ንናጽነት ኤርትራ ዝተቐበለት ዓለም የላን። ናጽነት ኤርትራ ክውን ንክኸውን ከኣ ንጸላእትና ካብ ስሮም ምሒና ኣብ ዚምባብዌ ምስፋርና እዩ። ኣብ ኣዲስ ኣበባስ ዓዲ ኢልና ኣይገደፍናዮ ንመንግስቱ ሃይለማርያም። ኣብታ ዘለዋ ክሕነቕ ኣለዎ። ካብኣ ከኣ ህዲምና ዚምባብዌ ከይድና። ኣብ ዚምባብዌ እውን ዓወት ዋላ ኣይንሃልዎ እምበር እንታይ ፍጥነት ቀጠለ ተኸይዱ ትፈልጡ ኢኹም። ደቂሶም ዝሓድሩ ኣቦታት ኣይነበሩናን። ከምዚ ከማይ ከማኹም ኣይኮኑን። ምእንቲ ባኒ ምእንቲ ብያቲ ክልምጹ ሕጂ ድጎዩ ማለት እዩ። ከምኡ ኣይነበረን ታሪኽና። እዚ ኩሉ እዚ ተገይሩ ናይ 7 ዓመት ዓይነት ብርሃን ዝነበረሉ ኣብ ህንጸት ኣብ ልምዓት ከኣ ካብ 94 ክሳብ 97 ስጋብ ሓሙሻይ ዙርያ ሃገራዊ ኣገልግሎት ዝተኻየደሉ ንህንጸት ሃገር እዩ ነይሩ። ሕጂ ህንጸት ሃገር ክንብል ከለና ኣብ ደለኻዮ ፍራዛ ሒዝካ ኣይኮነን። ቅድም እንታይ እዩ ዝብል ህዝባዊ ግንባር? ሓፋሽ ይንቃሕ፣ ይወደብ፣ ይተዓጠቕ እዩ። ሕጂ ናብ ኣፍራዛ ክኸይድ ተኾይኑ ከቲ መንእሰይ እንታይ ክገብር ኣለዎ? ቅድም እንታይ እዩ ክውደብ ኣለዎ? ኣበይ ኢኻ ክትውድቦ? ኣብ ሳዋ። ምኽንያቱ ኣበይ ኢኻ ተንቅሖ? ኣብ ሳዋ። ድሕሪኡ ኸዓ ኣፍራዛ ዓጢቕካ ኸዓ ንግንባር ዘይኮነሲ ናብ ማእኸል ዓዲ ምዝርጋሕ ነይሩ። ንኸላሽን ምዕጣቕካ ዘጸጉም ኣይነበረን። እዚ እናሃለወ ከሎ ገና ነዛ ኤርትራ ክትህሉ ዘይደልዩ ደም ዝመልኦም ምዕራባውያን ከኣ ኣብ ልዕሌና በዞም ንሰባት ሰባት ምዃኖም ዘይፈልጡ ሰብ ዝገበርናዮም፣ ሰብ ንክኾኑ ዋጋ ከፊልና ኣብ ስልጣን ኮረሻ ናይ ኢትዮጵያ ኮፍ ዘበልናዮም፣ ኢትዮጵያውያን ምዃኑ ዘይኣምኑ ኢትዮጵያውያን መንነት ዝሃብናዮም፣ እዞም ንሪኦም ዘለና ዕስለ ማሕበር ለማኖ ሃመማ ናይ ሓምለ ነሃሰ፣ እሶም ከኣ ብስም ናቶም ሰበብ ከኣ ሓደ ብልዕሌና ከቢድ ኣዋጅ ተኣዊጁ። እዚ ኣዋጅ እዚ ከኣ ባሕሪ ኩሉ ግዜ ዓሳ ፍሪ፣ ዓሳ ንኽተጽንት እንተኾንካ ባሕሪ ከኣ ክነጽፍ ኣለዎ። ህዝቢ ኤሪትራ ከየጽነትካ ከኣ እንታይ እዩ? ንኤሪትራ ምቁጽጻር ኣይከኣልን እዩ ተባሂሉ ምስ ምዕራባውያን ሽርካ ገይሮም ከኣ እዛ ዝሓለምዋ ኣብ 1945 ዝነበረ ስለ ዝፈረሰት፣ ሕጂ እውን በዓል ዳን ኮነል ከይተረፈ ለይትን ቀትርን ጉጅለታት መመሪጾም ኣብ ውሽጢ ኤሪትራ ጉጅለ 15 ኣካል ናይ ማሕበር ለማኖ ትግራይ እዩ። ከሰክፈኩም የብሉ፣ ከፍርሓኩም የብሉ። ጉጅለ 15 እንታይ ኮይኖም ተኣሲሮም ከይትብሉ፣ እሶም ኣካል ማሕበር ለማኖ ትግራይ እዩ። ከምዚ ሳንጋል ሓዊ ድሩዕ ዝበሎ፣ ኩሉ ምስጢር ኤርትራ ንወያነ ዘመሓላልፉ ዝነበሩ እዮም ጉጅለ 15። ፍላስፋ ወዲ ኤፍሬም እንታይ ኢሉ ነይሩ ትዝክሩ እንድሕር ኮንኩም? ሓይሊ ህዝብስ መዓስ እዩ ዝዕቀን ኢሉ። ኣብ ጽንኩር ኩነታት እዩ። ኤርትራዊት ኣደ ኣብ ግንባር ከላ እንጣጢዕ እናበጽበጸት፣ ኤርትራዊ ኣቦ ኣብ ግንባር ከሎ በግማሉ ወይ ከዓ ውጉኣቱ ጸይሩ እናውፀ፣ ተሳዒርና ኢና ኢልካ ጻዕዳ ባንዴራ ምግታር ንዓለም ሓደ ካብቲ ፍሹል ዝኾነ ኣጀንዳ ናይ ማሕበር ለማኖ ትግራይን ናይ ጉጅለ 15 እዩ ነይሩ። ስለዚ ናበይ ከምጻኩም እቲ ዝነበረ ኩናት ሓሊፉ ህዝቢ ኤርትራ ኣብ ጽንኩር ኩነታት እዩ መዐቀኒ ናቱ ከም ወርቂ ኣብ ሓዊ ዝኹላዕ። ኣብዛ ዘለናያ ሰዓት ዓለም ኣእዳዋ ጨቢጣ፣ ዓለም ኣብራኻ ዓጺፋ፣ ዓለም ከብዳ ሓቒፋ፣ ኣብ ገዛ ተኾርምያትሉ ትቑዝመሉን ትበኽየሉን ትነብዓሉን ዘላ ሓደ ዓቢ መልእኽቲ ህዝብን መንግስትን ኤርትራ ንዓለም ኣበሲርዋ ኣሎ። ህዝብን መንግስትን ኤርትራ እንታይ እዩ በሲርዋ? ሎም እውን ከም ትማል ኣብ ጽንኩር ኩነታት ከም ኣብ ወርቂ ሓዊ ኢና ንኹላዕ እዩ ዝብል ዘሎ ህዝብን መንግስትን ኤርትራ። ኤርትራ ባዶያ የብላን፣ ዝተሃንጸ ህንጻ የለን፣ ዝተጸርገ ጽርግያ የለን። ዕጥቂ ህዝባዊ ግንባርን ህዝቢ ኤርትራን ግን ኣብ ፖላሶን ኣብ ጽርግያን ዝተሃንጸ ኣይኮነን። ከምታ ኩሉ ግዜ ዝብለኩም ኣብዚ ሓያል ስነ ኣእምራዊ ኣቋውማ ዝተሃንጸ እዩ። ሓያል ስነ ኣእምራዊ ኣቋውማ ዝተሃንጸ ህዝብን መንግስትን ኤርትራ ኣብ ጽንኩር ኩነታት ኣብራኹ ዓጺፉ ኣይተኾርመየን፣ ከብዱ ዓጺፉ ኸ ኣይቆዘመን። ናብራ ናብራ ቀደም እዩ፣ ኣብ ጽንኩር ኩነታት መሊሱ እዩ ዝውላዕ። ጸልማት እንተኾይኑ መሊሱ እዩ ዝበርህ። ዓለም ነዚ ኩሉ ትሪእዎ ዘለኹም ሕጂ ከምዚ ተባሂሉ ብማስ ሜድያ ዝቃላዕ ኮሮና፣ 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 ኮሮና ተወሺብና። ንሕና ሎሚ ዲና ተወሺብና? ኣእምሮ እንተለና፣ ልቢ እንተለና፣ ዓለም ትፈልጥ እያ መዓስ እያ ወሺባትና። 10 ዓመት ኣብ ገዛ ወሺባትና። እገዳ ዝበሃል ውሸባ እዩ። መንግስቲ ኤርትራ ከይወፍር ከይውፍር፣ መንግስቲ ኤርትራ ከይኣቱ ከይኣቱ፣ መንግስቲ ኤርትራ ከይንቀሳቐስ ብዘይ ዝኾነ ይኹን ገበን ውሸባ ወይ ከዓ እገዳ ተገይሩ። ዓለም ግን ሕጂ እያ ትእገድ ዘላ። ባቡራቶም ጠጠው ኢለን፣ ኣየራቶም ጠጠው ኢለን፣ ማካይናቶም ጠጠው ኢለን፣ ኣእጋሮም እውን ጠጠው ኢለን። ውሸባ ንዓለም ቀዳማይ እዩ ሕጂ። ንዓና ግን ውሸባ ለሚድና ኢና። ውሸባ ንዓና ንኤርትራውያን መሊሱ እዩ ደብልሓና። ውሸባ ንዓና ንኤርትራውያን ከም ኣብ ወርቂ ሓዊ እዩ መሽሉ ኩላዓና። ጸልማት እንተኾይኑ ከዓ መሊሱ እዩ ዝበርህ። ኣብ ጽንኩር ኩነታት ህዝብን መንግስትን ኤርትራ መዐቀኒ እንተኾይኑ መመሊሱ እዩ ከም ኣብ ወርቂ ኣብ ሓዊ ድኹላዕ። ዓለም እዛ ሕጂ ንሪኣ ዘለና ትበኪ ዘላ፣ ህዝቢ መንግስቲ ኤርትራ ይበክን እዩ። እንታይ ኢሉ ነይሩ? ኣቦ ህዝቢ ኤርትራ እየ ድብሎ። መራሒ መንፈሳዊ ህዝቢ ኤርትራ ተጋዳላይ ኢሳያስ ኣፈወርቂ፣ ንሕና ንረግኣሉ ዓለም ትሕመሰሉ ግዜ ክመጽእ ኢሉ። ንኹሉ ኩሉ እንቋዕ ኣርከብናሉ፣ ከለና ኣርኪብናሉ። ዓለም ትሕመስ ኣላ። ብዛዕባ ሞት ህዝቢ ይኮነን ደጉሄን ዘሎ። ብዛዕባ ቆጠባ ናበይ ገጹ ይድኺድ? ን70 ዓመት ዶ፣ ን60 ዓመት ዶ፣ ን40 ዓመት ዶ ኢለን ትንበያ ኣሎ። ክሳራታት ናይ ዓለም እዩ። እዚ ኩሉ ካብዞም መሳኺን ኣህዛብ ዝተጓሕጎሐ ፔትሮል ይኹን ወርቂ ከም ኣብ ጭቃ ዝተጓሕፈ ዝኾነሉ ሰዓት ይቐርብ ኣሎ። ውሸባ ተባሂሉ ንዕኦም ብውሸባ ፈጥፈጥ ኣቢልዎም። ውሸባ እንታይ ምዃኑ ግን ልቢ እንተልዎም ሕጂ ክርድኦም እዩ። ሓንቲ ሃገር ተኣጊዳ ክበሃል ከሎ ንዕኦም ሰሓቕ እዩ። ሓንቲ ሃገር ንዓኣ ተኣጊዳ ክበሃል ከሎ ንዕኦም ላግጻ እዩ። ህዝባ እንታይ ሳዕቤን ከም ዝወርዶ ሓለይቲ ህዝቢ ክመስሉ ኣንጻር ህዝቢ ክዓጥቁ ከም ዘለዉ ግን ውሸባ እዩ ክምህሮም ምዃኑ ተስፋ ንገብር ንሕና። ውሸባ ንሓንቲ ሃገር እንታይ ሳዕቤን ነምጻላ? ንመንግስቲ ይኮነን ሳዕቤን ዘምጻሉ፣ ንህዝብን ነቲ ሃገርን እዩ። እቶም ሓደ ሓደ ዕሽው ዝበልኩም፣ እተን ሓደ ሓደ ህልይ ዝበልክን፣ እገዳ ወይ ከዓ በዚ ናይዚ ሕጂ ቋንቋ ውሸባ ንህዝቢ ንመንግስቲ ጥራሕ ድመስለኩም ኣሎ። ኣርሒቑ ዘይሓስብ ሰብ ደንቆሮ እዩ። ንርሑቕ ዘይጥምት ሰብ ዕዉር እዩ። ምኽንያቱ ኩሉ ግዜ መንግስቲ ማለት እንታይ ማለት እዩ? ዓንዲ ሕቖ እዩ። ዓንዲ ሕቖ ዘይብሉ ሕብረተሰብ ኣይንቀሳቐስን እዩ። ዓንዲ ሕቖ ዘይብሉ ሰብ ከዓ ኣብ ዓራት ይድንነስ። ኣብ ዓራት እንተተደኒስካ ድበልዖን ትሰትዮን ካብ ሰብ ይድልምን። መንግስትን ህዝብን ኤርትራ ግን ኣይለመነን። ተጎንቢሑ ኣብራኹ ኣይዓጸፈን። እኳ ደኣ ብዓጸፌታ ንዕኦም ሓደ ዓቢ መልእኽቲ ኣመሓላሊፉሎም። ኣብ ውሸባ ሃገር ህነጽ። እዚ ኩሉ ዲጋታትና ቢልዮናት ዶላራት እዩ ዝኽፈሎ ብደቂ ዜጋታት። ቻይናውያን ዲጋ ይሰርሑን እዮም ኣባና። ቻይናውያን ዲጋ ይሃንጹን እዮም ኣባና። ኣብ ጽንኩር ኩነታት ተጎንቢሑ ዝበኪ ህዝቢ የብልና። ኣብ ጽንኩር ኩነታት ኢዱ ድህብ መንግስቲ የብልና። ኣብ ውሸባ ዓለም እንታይ ትሰርሕ ኣላ ራይዎ፣ እንቆልቁል ኣላ። ኣብ ውሸባ ግን ንሕና ንዓለም ሓደ ነገር ኣርኢናያ። ጠፍኡ ክብሉና ንህሉ፣ ጸልመቱ ክብሉና ንበርህ፣ የለውን ክብሉና ከዓ ንህሉ። መንግስትን ህዝብን ኤርትራ ንዓለም ሓደ መልእኽቲ መሓላሊፍላ። ንሳቶም ዝመሽመሸ ኮቦርታን ዓመተ ምህረቱ ዝሓለፈ ጥዕንኡ ዘይተረጋገጸ ማስኬራ ክልምኑ ከለዉ፣ ኣብ ውሽጥና ግን ንሕና ንባዕልና ማስኬራ ኢና፣ ንባዕልና ኮቦርታ ኢና፣ ንባዕልና ድርዒ ኢና፣ ንባዕልና ኩሉ ኢና ንሕና። ኣብ ጸልማት ዝበርህ እንድሕር ኢልና፣ እዚ ህዝቢ እዚ ኣብ ጸልማት ከም ወርቂ ብሓዊ ዝኹላዕ እንድሕር ኢልና፣ እዚ ንዓለም መልእኽቲ መሓላሊፍና ኣለና። 10 ዓመት እንድሕር ተወሺባ እዛ ዓለም እዚኣ፣ ለሚና ዝተኹበላ የለን፣ ዘርኢ ዓሌታውነት ኣይርከብን እዩ። መስጣ ናይዚ ኩሉ ውጹዕ ህዝቢ፣ ኣደ ዓሰርተ ዓሰርተ ዝኸፈለት፣ ኣደ ሓደ ሓደ ዝኸፈለት ግን ኣቃጫጭ እዮም። ትማሊ ትማሊ ቅድሚ ሓደ ወርሒ ንኤሪትራ ትርከበን ሸውዓተ ሃገራት ኣጊድናያ ኣለና። ኣብ ፍርናሾም ኮፍ ኢሎም እዮም፣ ኣብ ሳሎን ኮፍ ኢሎም እዮም። ሓቁ ኢልኩም ተጣቕዑ፣ ርሑቕ ዘይትጥምቱ፣ ኣዒንትኹም ዝዓወረ ክትህልዉ ትኽእሉ ኢኹም፣ ዝዓወራ ክትህልዋ ትኽእላ ኢኽን፣ ኣእምሮኹም ዝደቀሰ ዝደስከለ ክትህልዉ ትኽእሉ ኢኹም። እገዳ ንዝኾነ ይኹን መንግስቲ ወይ ፕረዚደንት ኣይኮነን ዝምልከት። እገዳ ንሃገርን ነቲ ዋና ናታ ሃገር ዝኾነ ህዝብን እዩ። ንመን እቐትል፣ ንመን እጥቅዕ ኣብ ናታቶም ረኣይዎ ሕጂ። ተወሺብኩም ኣለኹም። እወ ደሞዝ እንተዘይረኸብኩም መን እዩ ዝጥቃዕ? መንግስቲ ኤርትራ ተኣጊዱ ኣሎ። ኣታዊ እንተዘይብሉ መን እያ ትጥቃዕ? እታ ዘይተሃንጸት ሃገር ትብልዋ ዘለኹም። እታ የላን ንኸይትህሉ ኸኣ እዚ መንግስቲ እዚ ከሊእና ትብሉ ዘለኹም። ውሸባን እገዳን ሓደ ዓካር እዩ። ኣብዚ ውሸባን እገዳን ንብላ ዘለና ዓለም መድሃኒት የብለይን ትብል። መድሃኒት ስኢነ፣ ናይዛ ገጽ መኸወሊ ስኢነ። እዘን ሃብታማት ሃገራት እኮ በዓል ኣሜሪካ እኮ እየን ካብ በዓል ሩስያ ዝሓታ ዘሎ። በዓል ጀርመን እኮ እየን ካብ ውድብ ሕቡራት ሃገራት፣ ካብ ውድብ ሕቡራት ኤውሮጳ ከ እንትሓታ ዘለዋ። በዓል ጣልያን እኮ እየን ባንዴራ ምቅጻል ናይ ውድብ ሕቡራት ሃገራት ጀሚረን ዘለዋ። በዓል ፈረንሳ እኮ እየን ካብዚ ውድብ ሓድነት ኣፍሪቃ ኤውሮጳ ክንወጽእ ኢና ድብላ ዘለዋ፣ ሓገዝ ስለ ዝሰኣና። እዚአን ደይኮናን እየን እተን ሓያላት ንዓለም ኣብዚ ኮይነን ዝገዝኣ። ፈረንሳ ንምዕራብ ኩሉ፣ ምዕራብ ኣፍሪቃ ብምሉእ ትገዝኦ ስጋዕ ሕጂ ሃብቲ ትጉሕጉሕ ኣላ። ትማል ትማል ከይተረፈ ናይ እዚ ክቡር ዝኾነ ፕረዚደንት ቀዳፊ ሃብቲ ትጉሕጉሖ ዘሎ። ሃገራት ናይ ሊብያ ኣበይ ኣሎ? ሃገራት ናይ ሲርያ ኣበይ ኣሎ? ትማል ትማል ትራምፕ እንታይ ይብል ነይሩ? ዝበዝሐ ጸጋታት ናይ ሲርያ ስነ ኣሜሪካ እዩ ዝግባእ ኢሉ። ብኸመይ እዩ ዝግባእ? ህፃውንቲ ሕሊቅካ፣ ሃገር ኣዕኒኻ፣ ህዝቢ ኣጽኒትካ ዝርከብ ሃብቲ እዩ። ኣበይ ኮንካ ኢኻ ክትበልዖ? ተወሽብካ ክትበልዖ ኢኻ። ሕጂ ውሸባ እንታይ እዩ? እገዳ እንታይ እዩ? ማዕረ ክንደይ ንዓና ኣብዚ ዘለናዮ ዘመን ሓደ ዓቢ ትምህርቲ ወይ ከዓ ሓደ ዓቢ ከዓ ብስራት ንዓለም መንግስትን ህዝብን ኤርትራ ኣርእይዋ ኣሎ። እዚ ህዝቢ ኤርትራ ዘወፈዮ ዘሎ ወፈያ ቻይናውያን ኣይገብርዎን እዮም፣ ኣሜሪካውያን ኣይገብርዎን እዮም። ኣሜሪካውያን እንተዘይተኸፊሎም ቢትሮ ሰቢሮም ክኸዱ እዮም። ምሽ ገምጢሎም ንመንግስቲ ክሕግዙ። ፈረንሳውያን እንተዘይተኸፊሎም ነቲ ቤትሮ ሰቢሮም ክኸዱ እዮም። ነቲ ኩሉ እቲ ቅድሚኦም ዘሎ ብጓማ ከቃጽልዎ እዮም። ጣልያና እውን ልክዕ ከምኡ፣ ኣሜሪካውያን ከዓ ከምኡ እዮም። ንሕና ግን እንታይ ኢና ንገብር? ኣብ ግዜ ሰውራ ከመይ ነይረን ኣዴታትና? ኣብ ግዜ ሰውራ ከመይ ነይሮም ኣቦታትና? ንሕና ኸ ደቂ መን ኢና? ሕጂ ኸ እንታይ ክንከውን እዩ ዘለና? ኣብ ጽንኩር ኩነታት ንዓና ምንም ይኹን ምንም ነዚ ህዝቢ እዚ ካብ ህዝብን መንግስትን ዝፈልዮ ኣካል የለን። ሎሚ ነንሕድሕድና ንወናጀለሉ ግዜ ኣይኮነን። ነንሕድሕድና ንጸራረፈሉ፣ ንነዓቐሉ ግዜ ኣይኮነን። ንዘለና ፍልልያት ኣጽቢብና፣ ንዘለና ንዝነበረ ሕማቕ ኣጠማምታ ወጊድና፣ ሓደ ኣካል ሓደ ተምሳል ንኾነሉ ሰዓትን ዕለትን። መልእኽቲ ኸኣ ንመን እዩ እዚ? ንዓለም እዩ። ንዓይ ንዓኹም ኣይኮነን። ኤርትራ ንኸይትህሉ እዩ ዝኹሉ ሓደ ዘመን ተኻይዱ ዘሎ። ሓደ ዘመን በርባባዕ ኣግማል ድምሰሉ ወይ ከዓ ብጠንቆልቲ ድምሰሉ፣ ብለመንቲ ድምሰሉ ኣብ ልዕሌና ኣዋጃት ተኣውጁ። ካብ 1945 ጥራይ ዋላ እንተሪእኻዮ፣ ክሳብ እዚ ሕጂ ዘለና ክንደይ ዓመት ኮይኑ ዘሎ? ንሞት ኢና ተፈሪድና በጽዋራቶም። ኢትዮጵያ ኣጽዋር ገዚኣ ኣይትፈልጥን። ኣጽዋራ ካብ ምዕራባውያንን ካብ ሶቪየት ሕብረትን እያ ትገዝእ፣ ትወሃቦ። ንኢትዮጵያ ዕዳ ክፈሊ ናይ ኣጽዋር ግበላ የለን። ጥራይ ኣጆኹም ቀሪብና ኣለና፣ ዝተረፈ ክንምልኣልኩም ኢና። ንሕና ኸኣ ቀሪብና ኣለና። ኣምሓራይ ገመድ ሒዙ ወፍር፣ ትግራዋይ ከኣ እንታይ ሒዙ ዝወፍር? ትፈልጥዎ ኢኹም እንታይ ሒዙ ከም ዝወፈረ ትግራዋይ ከኣ? ትግራዋይ ዲዲት ሒዙ ዝወፍር፣ ካልእ ዝወፍሮ የብሉን። ዲዲት ሒዙ ዝወፍር ንህዝቢ ኤርትራ ከጽንት። ክነጽንቶ ኢና እንዳበለ ኣብ ሩባ ኣብ ገለ ዲዲት እንዳገበረ እዩ ዝኸይድ። ነቲ ዘዕበዮ ኣቦ ዲዲት ገይሩ ቀትል፣ ነተን ዝነፍረን ነበረን ከብቲ ይዘምት። ናይ ትግራዋይ ስልቲ እዚ ንኣሜሪካ፣ ሎሚ ዘይሰረቐ ትግራዋይ ኣይሓልፈሉን እዩ ዝብል ትእዛዝ እዚ ናይ ትግራይ ዝነበረ። ወዲ ዓሻ ክልተ ግዜ ህረም ዝበሃል ምስል ኣሎ። ኤሪትራውያን ለባማት እንድሕር ኮይንና ክንደይ ግዜ ኢና ተሃሪምና? ስለምንታይ ኢና ከንህረም ዘለና? ብሰንኪ ኤርትራዊ መንነት፣ ብሰንኪ ኣብ ምዕራባውያን ዘይምንብርካኽና እዩ። ብሰንኪ ኣይንግዛእን ምባልና እዩ። ብሰንኪ ወነንቲ ባሕራ፣ ምድራ፣ ኣየራ ናይ ኤርትራ ደቀባት ኢና ምባል። ብሉፃን ከፊልና፣ ሕርያን ከፊልና፣ ሕጂ እውን ንኸፍል ኣለና። ብሰንኪ ሃገራዊ መንነትና እንተዘይኮይኑ፣ ንሕና ንዓለም ሓግዘና ኢልና ኣብራኽና ተጎንቢሕና ኣይለመና፣ ጸቢብና ይበልና፣ ንኢስና ይበልና፣ ዓለም ሓግዝና ኢልና ኣይቆረብና፣ ኣይሰገድና። እዚ ንክትገብር ዓለም ግን እንታይ ክትገብረካ? ቁርብተይ ከምዚ ናይ ደርሆ ክትሕዛ ተደሊኻሲ እኽሊ ኢኻ ፈይ ተብለላ። ከምኡ እንዳገበርካ ኣብቲ ገዛ ትእትዋ እሞ ነቲ ገዛ ትዓጽዎ። ከምኡ እዮም ዝገብርዎም ነዞም ኩሎም ኣእምሮኦም ድኽም ድበሉ። ትማሊ እንድሕር ሪኢኹሞ ፕሬዚደንት ናይ ኡጋንዳ ዝኾነ ሰብ ኣብ ገዝኡ ተዓጺስ ከምዚ ክጎይ ኣሎ። ናይ 1 ሚልዮን ዝኸውን ገዛ ቦይ ንውንን። ኣብ ክሻ ዝቕመጡ ኡጋንዳውያን ግን ኣለዉ። ኣበይ ኮይኖም ክጎዩ ይደሊ ኣሎ? ኣብዛ ዓለም እንታይ እያ መራሕታ ምፍላጥ ኣገዳሲ እዩ። እሱ ፈጢርዎ ዘሎ እሱ ናይ ቦይኑ እዩ። ናይ ጓሉ ክንዱ ኣለዎ፣ ናይ ወዱ ክንዱ ኣለዎ፣ ናይ ሓብቱ ክንዱ ኣለዋ፣ ናይ ሰበይቱ ጓል ሰበይቱ ክንዱ ኣለዎ። ፕሬዚደንት ናይ ኣፍሪቃ እዩ። ኣብ ኣህጉር ኣፍሪቃ ብርእሲ ናይ ምዕራባውያን እምበር ብሃገሩ ብርእሱ ድመሓደር ኣፍሪቃዊ የለን። እንኮ ተምሳል መንፈሳዊ መራሒ ኣብ ጽንኩር ኩነታት መመሊሱ ዝኹላዕ ህዝብን መንግስትን ኤርትራ እንተዘይኮይኑ፣ እዚ ኸዓ ዓለም ስለ ዘይትደልዮ ንዓና ክትብትነና ኣለዋ። እቲ ትዝክሩ ዶ ኣብዚ 2009፣ 8፣ 10 ዝነበረ ኤርትራ ንኸይትህሉ ትግራዋይ ኣኸቲትካ ኣእምርኡ ዝሰሓተ ህዝቢ ኤርትራ ኣምፂኻ ንዘይፈልጥ ኣደን ኣቦን ቆልዓን ሓዊስካ ኩላ ብሓንቲ መዓልቲ መንግስቲ ኤርትራ ክግምጠል ኢሉ ጎማ ማኪኑ ዘይሓቐቐ፣ ገንዘቡ ዘይከሰረ፣ ንብዓት ዘይነብዐ፣ ኣብ መሬት ዘየንገራርዐ፣ ኣብ ውድብ ሕቡራት ሃገራት ከይዱ ዘይጠርዐ፣ ኣብ ጀኔቭ ከይዱ ክዳኑ ዘይቀደደ ምንግርራዕ መሬት የለን። ዘይተፈተነ ነገር የለን። ንምንታይ እዩ እዚ ኩሉ እዚ ተገይሩ? ንምንታይ እዩ እዚ ኩሉ ተገይሩ? ንኸይንህሉ እዩ። እንታይ ስለ ዝኣበስና? ከምዞም ኩሎም ምዕራባውያን ዘይሰገድና፣ ከምዞም ምዕራብ ኣፍሪቃ ወይ ሰሜን ኣፍሪቃ ዘይሰገድና። ትበዝሑ ሰባት ኣለኹም ናይ ኣፍሪቃ መራሒ ጅግና ዝነበረ ኢልኩም ንማንዴላ ትዛረቡ። ኣመራርሓ ሃገር ዘይትፈልጡ ኢኹም። መራሕቲ ሃገራት እንታይ ገብሩ ዘይትፈልጡ ሰባት ኢኹም ከምኡ ትብሉ። ማንዴላ ዕሱብ ሽዩጥ ንሃገሩን ንህዝቡን ሸይጡ ዝኸደ። ከምኡ መስለኩም ምዕራባውያን መፅሓፍቲ ስለ ዝፀሓፍሉ 27 ዓመት ተኣሲሩ መራሒ ፕሬዚደንት ኮይኑ። መን እዩ ካብቲ 27 ዓመት ዝተኣስረሉ ውፅዎ? ኣብ ዓዲ ዕውራት ሓደ ዓይኑ ነግስ እዩ። ሞግዚት ናይ ምዕራባውያን ኮይኑ ብፀዓዱ ተወሪሱ ኣፍሪቃውያን ብመቆል ዘለዎም ኣብቲ ሃገር ኣለዉ ድዮም? ኣብ ትምህርቲ ኣለዉ ድዮም? ኣብ ምዕባለ ኣለዉ ድዮም? ኩሉ ብፀዓዱ መሬቶም ተሸይጡ ተለዊጡ። ኣፍሪቃውያን ለመንቲ ናይ ጸዓዱ ኮይኖም መሬቶም ተገቢቱ፣ ኩሉ እቲ ኣፍራይ ዜጋ ዝበሃል ከዓ ኣብ ድንቁርና ተጸሚዱ። ኣብ ሳውዝ ኣፍሪቃ ኣሎ ድዩ ምዕባለ? ኣብ 21 ክፍለ ዘመን ሰብ እንታይ ይገብሩ? ኣብ ጎማ የናኽስዎ። ኣብ 21 ክፍለ ዘመን እንስሳ እምበር ሰብ ኣይገብርን እዩ ከምኡ። ገበን ዝገበረ ኣብ ሕጊ ኢኻ ተቕርቦ። ንሳቶም ግን ከምኡ እዮም። ማንዴላ፣ ማንዴላ ትብሉ። ማንዴላ 30 መፅሓፍ ናይ ምዕራባውያን ሞግዚት ስለ ዝኾነ ይፅሓፎ። ብዛዕባ ኢሳያስ ዝፀሓፈ መፅሓፍ ኣሎ? ብዛዕባ መፅሓፍ ቅዱስ ዝፀሓፈ ኣሎ ድዩ? ብዘይካ ንዓ ካልእ ዝቐየር ኣሎ ድዩ? ዝቐየራ ባዕሉ ረኽባ። ክደፍርዎ ኣይክእሉን እዮም ታሪኽና። ታሪኽና ኸ ክፀሓፍ ኣይደልን እዮም። ታሪኽና ብምዕራባውያን ምፅሓፍን ዘይምፅሓፍን ንዓና ዘገድሰና ግን ኣይኮነን። ምሁራን ኤርትራውያን ዓቕሞም ዝሰነዱ ክስንዱ እዮም፣ ዘይሰነዱ ከዓ ብሕጂ ክስንድዎ እዮም። ብዛዕባ ምዕራባውያን ንዓና ግን ንዕአን ክነፍቱ ክንብል ንዕኦም ሞግዚት እንተዝኸውን ኢሳያስ ኣበይ ምሃለወ? ኣብ መዓልቲ 100 መፅሓፍ ምስ ተፃሓፈ መን ከም ኢሳያስ ጅግና ክቡር ፕሬዚደንት ሃገረ ኤርትራ ተባሂሉ ደቁን ደቂ ደቁን ሰማይ ጠቀስ ኣስፊሩ ንምዕራባውያን ሕልፍ ኣቢሉ ነዛ ሃገር እዚኣ ሞግዚት እንተዝገብራ ኣነ ንስኹምን ምስሓቕና ኣይምፈለጥናዮን። ንሃገርካ ንህዝብኻ ግን እንታይ ኢኻ ትኸፍለሉ? ዕድመ ንእስነቱ ክኸፍል ዘየሰከፎስ ጽልእን ቅርሕንትን ናይ ምዕራባውያን፣ ጸርፊ ናይ ምዕራባውያን ኣየሰክፎን እዩ መራሒና። ኣደ ክትወልድ ከላ ንዓኣ ዝኾና ትወልድ እያ። ኤርትራ ክትወልድ ከላ ንዓኣ ዝኾንዋ ወሊዳ እያ። ኩላህና ህዝቢ ኤርትራ እኳ ተወሊድና ኣላ እንተኾንና ሓለፋ ዝኸፍሉላ ግን ኣለዉ። ኖን ከምዚ ኸማይ ከምዚ ኸማኹም ኣብ ዝጥዕሞም ኮይኖም ዝዛረቡላ ዝገብሩላ ኣይኮነን። ንዓኣ ክብሉ ሓለፋ ግን ዝተወልዱ ኣለዉ ነታ ሃገር እቲኣ። ንዓኣ ክብሉ ዝተወልዱላ ኣለዉ። ብታኒካ ናይ ኣቦታቶም ዝሰትዩ፣ ኣብ መደቀሲ ዓራት ናይ ኣቦኦም ዝድቅሱ ጀነራላትና ፕሬዚደንት ናትና፣ ደሞዝ ዘይብሎም ተጋደልትና ኣብ ግንባር ዘለዉ ንመስዋእቲ ግን ስጋዕ ሕጂ ነዛ ሃገር እዚኣ ኣቋዳደሙላ። እዚኦም ንዓ ኢሎም ዝተወልዱ እዮም። እዚ መራሒ ዝብሎ ዘለና ህዝባዊ ግንባር ንብሎ ዘለና ኣርካናት ገድሊ ንብሎም እዚኦም ንዓ ኢሎም ዝተወልዱ እዮም። ጸርፊ ኣይኮነን ምኽፋልሲ፣ ጽልኢ ኣይኮነን ምኽፋልሲ፣ ህይወት ንኽኸፍሉ እዮም ካብ ገዝኦም፣ ካብታ ዝፈትውዋ ቤቶም፣ ካብቶም ዝፈትውዎም ስድራ ቤቶም፣ ካብቲ ዝፈትውዎ ትምህርቶም ራሕሪሖም ንበረኻ ወፂኦም። ንዓ ኢሎም ዝተወልዱ መንፈሳውያን መራሕቲ ኸ ኢና ንብሎም። ኣቦታትና እንታይ እዮም ዝገብሩ እንድሕር ኢልና ኣብ ጽንኩር ኩነታት ከም ሓዊ እዮም ዝኹልዑ። ህዝብና ክንብል ከለና ህዝቢ ኤርትራ ንመን ሒዙ እዩ ግን? ጓሓፍ መንግስቲ እንተሎ እቲ ህዝቢ ኸ ጓሓፍ እዩ ምስኡ። ጅግና መንግስቲ እንተሎ እቲ ህዝቢ ኸ ጅግና እዩ። ጅግና ህዝቢ ኤርትራ ጅግና መራሒ ኣለዎ። በሊሕ ህዝቢ ኤርትራ በሊሕ ኸ መራሒ ኣለዎ። ኣብ ጽንኩር ኩነታት ካ እዩ ዝበልሕ። ንሕና ኣብ ጽንኩር ኩነታት ሕጂ ነንሕድሕድና ንባዕዳለሉ ሰዓት ኣይኮነን። ነንሕድሕድና ንወናጀለሉ ሰዓት ኣይኮነን። ሕጂ ዓለም ንምድሓና ኣብ ምልማን ተዋፊራ ኣላ። ኣሜሪካ ብዓባያ ትልምን ኣላ ካብ ቻይና። ኣሜሪካ ብዓባያ ካብ ሩስያ ትልምን ኣላ። ንሕና ኸ ካብ መን ኢና ክንልምን? ካባይን ካባኹምን። ስለዚ ኣነ ንስኹም ከ ክንፈላለ ኣለና? ኖ፣ ንሕና ሓደ ኣካል ኢና ክንከውን ዘለና። ኣብ ምንታይ? ኣብ ጽንኩር ኩነታት። ኣብዚ ጽንኩር ኩነታት ንሕና ኣብቲ ጸልማት ናትና መን እዩ ከብርሃልና ዝኽእል? ንጸልማትና ከጸልሙት እምበር ንጸልማትና ከብርሁ ድመጹ የብልና። ንሕና ንጸልማትና ነብርሆ ግን ንሕና ኢና። ንሽግርና መሊሶም ክድርዑ እምበር ንሽግርና ከቕንጥጡ ድመጹ የለን ኣብ ዓለም። ንሕና ግን ንሽግርና ባዕልና ንቕንጥጦ። እዚ መንግስቲ ኤርትራ ንብሎ ዘለና እንታይ ኢሉ ነይሩ ሓደ ግዜ ሲ? ዓለም ናይ 30 ዓመት ክዝኑ ኮኑ እዩ ነይዎም። ተሓመቕና ዶ ናይ 5 ዓመት ምኽዛን ከይንስእን? መንግስትና በሊሕ እዩ። እቲ ንዕኡ ዝኾኖ ሳላ መግዛእቲ፣ ሳላ ሽግር ተማሂርና ኢና ዝብሎ ኩሉ ግዜ እዚ እዩ ዝመጽእ። እዚ ንምንታይ እዩ መጺኡ ዘሎ እንድሕር ሪኢኹሞ፣ ሕጂ ኣብቲ ጽንኩር ኩነታት መንግስቲ ኤርትራ እንታይ ገይሩሉ ንህዝቢ ኤርትራ? ኩለን ዘን ሃብታማት ትርእይወን ዘለኹም፣ ሓደ ኣትዩ ዶ፣ ሓደ ንፌ ሒዝዎ ዶ፣ ሓደ ከምዚ ኮይኑ ዶ፣ ሓደ ንፋስ ሒዝዎ ዶ፣ ሓደ ኒሞንያ ሒዝዎ ዶ፣ ኣብ ኩለ ህዝበን ስጋዕ ድባልዓ መንግስቲ ስለ ዘይነበረን ጥራይ እዩ። መሳርሒ እውን ዘይብለን ኣለዋ። ከም ናይ በዓል ጀርመን ዝረኣናየን፣ ከምዚ ናይ በዓል ጣልያን ዝረኣናየን መሳርሒ እውን ዘይብለን። ሃብታማት እየን ተባሂለን እፍክራ ግን። ካበይ የምፅዎ ደኣ መንግስቲ ኤርትራ? መንግስቲ ኤርትራ እኮ ኣብ ኤርፖርት ክወርዱ ከለዉ እኮ ኣብ ሰማይ ከሎ እኮ እዩ ዝቕበላ ነታ ኮሮና። መንግስቲ ኤርትራ እኮ ንፍዮ ክትመጽእ ከላ ካብ ሰማይ እኮ እቲ ቆልዓ ትውልድ ምስ ኣበለ እኮ ናይ ንፍዮ ድኽተብ። ኣብዚ ከምኡ ኣሎ ድዩ? የለን። መንግስቲ ኤርትራ ገና ክውለድ ከሎ ቆልዓ እኮ ናይ ፖሊዮ ሽዕን ሽዕን እኮ እዩ ድኽተብ። ኣብዚ ኣሎ ድዩ? የለን። ዘይብለን ሃገራት ኣለዋ ስጋ ሕጂ ዝምዕብላ ነገር። ኣብዚ ምስ መጻኻ ንፍዮ ይሕዘካ። ስለ ዘየውፅዎ ካብ ዓዶም ስለ ኬክ ደይገበርዎ። እዚ ውሕሉል መንግስትና እንታይ እዩ ገይሩ? እቲ ዝኸበረ ዝበሃል እታ ዓለም ክትሕዞ ኣይትኽእልን እያ ዝበለ ካበይ የምፅዎ? ኣነ ንስኹም ኣይንፈልጦ ኢና፣ ስለ ዘይንፈልጦ ኢና ኣይንፅረፎ ድብለኩም ኣነ። ንመንግስቲ ኤርትራ ኣይኮነን ዶ ስቕ ኢሉ ሓደ ስቕ ኢሉ ክፀርፎ ገለመለ፣ ሓንቲ ፀማቒት ስቕ ኢላ ኣብ ገዛኣ ኮይና ስዋ ትፀሙቕ፣ ሓንቲ ጣይታ ጥራሕ ተውፅእ ንመንግስቲ ኤርትራ ክፀርፎ፣ እቲ 40 ዓመት ዝተጋደለ ክፀርፋ ንህዝባዊ ግንባር ዓቕሚ የብሉን። ዝኾነ ይኹን፣ ዋላ ኣነ ተጋዳላይ ይበል፣ ዋላ 80 ዓመት ትጋደል፣ ዋላ 40 ዓመት ትጋደል፣ ክፀርፋ ኣይክእልን ህዝባዊ ግንባር ስለ ዘይፈልጣ። ህዝባዊ ግንባር መን እዩ እንድሕና መለኮታዊ መራሒ ወይ ከዓ መንፈሳዊ መራሒ ዘለዋ። እዚ ኣብ ኤርፖርት ዘሎ መሳርሒ ናይ ኮሮና፣ እዚ ሕጂ 34 በፂሑ ዘሎ ቁፅሪ ብኸመይ እዩ መስለኩም? ዕሑቕ ክብል ዝተረኽበ ኣብ ሆስፒታል ማዕበስ ገይሩሉ ዝመፀ ከይመስለኩም። እተን ዝኣተዋ ኣየር ንመነ መን ሒዘን ኣትየን? እሱ ተሓሚሙ ዘሎ ሰብ ምስ መን መን ይመፅኡ? መነ መን ተራኺቡ? ልክዕ እቲ ሓይሊ ዕማም ዝበሃል ኩሉ ገዛ ገዛ ኮይዱ መፅናዕቲ ገይሩ ንዓ ቸክ ክንገብረልካ ኢሎም እዮም ቸክ ዝገብሩሎም። መዓልታዊ ቸክ ይግበር። ምስ መን ተራኺቡ? ኣበይ ውዒሉ? ምስ ሰብ እዚ ምስ መን ውዒሉ? መን ከ ነይሩ ምስኡ? መን እዮም ቤተሰብካ? ኣበይ ከይድካ ነይርካ? መነ መን መፂኦም ረኺቦምኻ? ኣብ እንዳ መን ባር ከይድካ? ኣብ እንዳ መን ሆቴል ሓዲርካ? እዚ ትገብር እቲ መንግስቲ ዝበሃል፣ እቲ በሊሕ ራእዲ ዘሎ። ብኸምኡ ገይሩ ካይ ብላቦራቶሪ፣ እንተ ብሽንቲ ድዩ፣ እንተ ብጥፍጣፍ ድዩ፣ እንተ ብገለ ድዩ፣ ነዚ ሕማም ዝረኽቦ ዘሎ እምበር፣ ዕሑ ኢሉ ዝሓመመ ገለመለ ኣይኮነን ዝመፅእ ዘሎ። ከምዚ ናይዚኦም ኣብ መወዳእታ ዕሑ ሒዝኒ፣ ስጋዕ ጎረሮኻ ድነቅጽ ጽናሕ ተዓጾ፣ ከምኡ ኣይኮነን ኣብ ኤርትራ። ምሽ ዕሑ ሒዝኒ ዝበሃል ዘይኮነስ፣ ምስ መን መጺኻ እዩ ትገብር? መን ገብሮ እዚ? ኣብ ኣፍሪቃ ስትረፍ ኣብዚ ምዕቡል ዘመን ኣሎ? እስኪ ሕሰብዎ፣ መን እዩ እቲ መንግስትና ንፈልጦ ዶ? እዚ ኣብ ጽንኩር ኩነታት ትኹላዕ ከም ወርቂ መንግስቲ ደለና እኮ። ነዚ መንግስቲ እዚ ኣብ ምንታይ ክንገብረልና ህዝቢ ኤርትራ? ኣብ ርእስና። ህዝቢ ኤርትራ ኩሉ ግዜ ዕድለኛ እዩ። መን እዩ? መንግስቲ ኤርትራ ስለ ዝኾነ መንግስቱ። መንግስቲ ኤርትራ ከዓ ዕድለኛ እዩ። ህዝቢ ኤርትራ ስለ ዝኾነ ኣብ ጽንኩር ኩነታት እንታይ ይገብር? ከም ኣብ ወርቂ ብሓዊ ድኹላዕ። ክንኩላዕ ደግበኣና ኣብ ጽንኩር ኩነታት? እዎ፣ ብዘይ ኣፈላላይ። ኩሉ ኤርትራዊ መንነት ዘሎ፣ ኩሉ ሃገራዊ መንነት ዘሎ፣ ሕጂ ነንሕድሕድና ንባላዓሉ፣ ነንሕድሕድና ንነቃቐፈሉ፣ ንዋናነጀነሉ ሰዓት ኣይኮነን። ሓሊፉ እዩ እዚ። ከምቲ ዘመነ ውበ ውበ እንዳበለ ዝነብር ዝበሃል፣ ኖ፣ ብውበ ዝተጸለስ ውበ እንዳበለ ዝነብር፣ ከምኡ ኣይኮነን። እቶም ንዓና ንምጥፋእ፣ ነንሕድሕድና ንምጽላእ፣ ኣብ ኣውራጃ፣ ኣብ ገለ፣ ኣብ ገለ፣ ኣብ ገለ ውሪዶም፣ ኣብ ደይተደልየ እትዮምና ዝነበሩ፣ ካብዚ ታኼላ እዚ መን እዩ ዘውፃና? እዚ ጽንኩር ኩነታት ኣውፃና እዩ። ክንወፅእ እዩ ዘለና ሕጂ። ወፂእና ሓንቲ ኢድ ክንከውን ኣለና። ሓደ ኣካል፣ ሓደ ተምሳል፣ ሓደ ልቢ ትርግታ ክህልወና ኣሎ። ምኽንያቱ ኣብ ጽንኩር ኩነታት እቲ እንኮ ምርጫና እዚ። ሳላ ከምኡ ዝገበርና ኢና ንዓለም ከዓ መልእኽቲ መሓላሊፍና ኣለና። ካብ ቻይና ሲ ዓሊባባ ዝበሃል ኣሎ። ንኢትዮጵያ ዘይተኣደነ ትፈልጥዋ ኢኹም እዚኣ ኣብ ኢትዮጵያ ከይደ። እቶም ኣርሒቖም ዘይሓስቡ፣ ርሑቕ ዘይጥምቱ ሰባት እንታይ ኢሎም? መንግስቲ ኤርትራ ነቲ ህዝቢ ስለ ዘይሓልየሉ ሲ ምቕባል ኣብይዎ። ህዝቢ መታን ክሞተሉ። ህዝቢ ዝሞተሉ እንተዝኸውን እዚ ኩሉ ዝግበር ዘሎ ኣብ ኤርትራ፣ እዚ ኩሉ ምውሻብ ዝመፅእ ዘሎ ኣብ ኣፍሪቃ የለን። ዝዛረብዎ ስለ ዝሰኣኑ ተጋሩ ከዓ እንታይ ክብሉ ወይ ከዓ ብተጋሩ ዝተገዝኡ እንታይ ክብሉ ተዘይኮይኖም፣ እሱ ስትረፍ ኣነ ኣብ ኤርትራ ከለኹ ዝፈልጦ ዘይፈልጦ ዝነበርኩ ዝኾነ መድሃኒት ክመፅእ ከሎ ካብ ደገ ኣብ ላቦራቶሪ ናይ ኣብ ኤርትራ ከይኣተወ ኣይዝርግሐን እዩ። እቲ ዘገረመኒ ነገር ኣብ ኤርትራ ከለኹ እዩ። ንሕና ፃዕዲ ሂቦምና ገለመለ ገለ ኖ፣ ኣብ መንግስቲ ኤርትራ ከምኡ ይሰርሕ እዩ። ከም ብሓድሽ ኣብ ላቦራቶሪ ይኣቱ። ኣብ ላቦራቶሪ ኣትዮም እዮም ዝጥቀምሉ። ኣልዕል ኣቢሉ ኣብ ህዝቢ ኣይዝርጋሕን። ኣይዝርጋሕን እዩ። ስለምንታይ? ኣብ ልዕሊኡ፣ ልዕሊ ህዝቡን ልዕሊ ሃገሩን እንታይ ዕላማን ትልምን ናይ ምዕራባውያን ከም ዘሎ ስለ ዝፈልጥ ንዓለም በፍንጫ ስቑር የነእትየላ። ጠልጠል እዩ ደብላ ንዓለም። ድቃስ ዝበሃል ብዛዕባ ኤርትራ ደቂሶም ኣይፈልጡን እዮም። ኢምፓየር ናይ ዓለም ክኾኑ ኣብ ኣፍሪቃ ሓደ ኢምፓየር ዝኾነ መንግስቲ ክህሉ የብሉን። ህዝቢ ዝበሃል እውን ክህሉ የብሉን። ኢምፓየር ናይ ኣፍሪቃ፣ ኢምፓየር ናይ ዓለም ግን ህዝብን መንግስትን ኤርትራ ምዃኑ ኣብ ዘመነ ኮሮና ኣርኪብ ኢልና። ኮሮና ነቶም ሰብ ስረ ብዙሕ ኣይጥንቅፎምን እዩ። ተጠንቀፈ ከዓ ደሓን እዩ። ነቶም ክልፍልፉ ጥራይ ዝውዕሉ ብመልሓሶም ኣብ ረብሕኦምን ረብሓ ደቆምን ደቂ ደቆምን ዓልየቶምን ዝዋፈሩ ግን ጽቡቕ ገይሩ ሕርሕራ ይገብረሎም ማለት እዩ። ንሕና ኤርትራውያን ካብ ፍጥረትና ሕማቕ ናይ ሰብ ኣይንምነን ኢና። ክንምነ እንተኮይና ጽቡቕ ንምነ፣ ሰብ ዝተመነየ ስለ ዝዓጽድ። ከምቲ ኩሉ ግዜ ክኣቲ ከለኹ ንሕና ሰላም ኢና ንደሊ። ኣብ ዓለም እቲ ዝኸበረ ሰላም እዩ። ልዕሊ ሰላም ንኤርትራ ክቡር ዋጋ ዝኸፈለሉ ሰብ የለን። ንሰላም ልዕሊ ህዝቢ ኤርትራ ዝኸፈለ ንሰላም ክቡር ዋጋ የለን። ካብኡ ተበጊሰ ኣነ ኩሉ ግዜ ክኣቲ ከለኹ ኣብ ናተይ መደብ ሰላም ክትህልውለይ እደሊ። ሰላም ከም ትህልው ከዓ ኣይጠራጠር። ስለምንታይ? ሰላም ዝዘርእ ሰላም ስለ ዝዓጽድ እዩ። ደድ ዘርኣኻዮ እንድሕር ትዓጽድ ኮንካ ዓለም ዝዘርኦቶ ክትዓጽድ እያ። ኤሪትራ ናታ ክትዓጽድ እያ፣ ኢትዮጵያ ናታ ክትዓጽድ እያ፣ ኣሜሪካ ናታ ክትዓጽድ እያ፣ ቻይና ናታ ክትዓጽድ እያ። ሰብ ዓለም ደድ ዘርኦ እዩ ዝዓጽድ። ንሕና ኸ ንዘርኦ እንታይ ምዃኑ ስለ ንፈልጥ ንኹሉ ዓለም ንሕና ኣብ ዓዓዱ ሰላም ንምነየሉ፣ ኣብ ዓዓዱ ንሕና ጥዕና ንምነየሉ። እዚ ሕጂ ኣብ ሓደ ሃገር 1000 ጸኒቶም ክበሃል ከሎ ኣብ ባሕሪ ንሕና ኣብ ሓደ መዓልቲ ንኸፍሎ ነርና። እዛ ቀሊል እንዲ ነይሩ። ንዖም ከቢድ እዩ፣ ንዓና ግን ቀሊል እዩ። ኣብ ማስ ሜድያ ናቶም ከቃልሕዎ ለይትን ቀትርን ጎይ ሰብ እንዳጠሓሉ ክንዲ ዘድሕኑ ሰብ እንዳጠሓሉ እዮም ካሜራ ዝቐድሑ ነይሮም። እቲ ዝገርመኩም ህዝብና ጥሒሉ ሳሎም ድሒኑ ኖ ካሜራ መን ቀዲሕዎ ይድሕቶ። ካሜራ ክትቀጥሕ ድዩ ትቐለካስ ሓገዝ ነቶም ኣብኡ ደሎ ክተድሕኑ። ዓለም ግን ኣብ ካሜራ እያ ትጎይ። ሓዊ እናተነኸሰ ገዛ ክተጥፍኦ ድዩ ዘለካስ መን እያ እናኸስዎ ኢልካ ክትሓትት ኣብቲ ግዜ እቲ ክተጥፍኦ እዩ ዘለካ ነቲ ሓዊ ቅድም። ሽዑ ኢኻ ክትሓተሉ ደለ። ከምኡ እዩ ግን ዓለም ከምኡ ይኮናተን። እናጠሓሉ ቪድዮ ካሜራ ክቆድሑ ከሎም ገዛ እናተቃጸለ ኸ ምስ ተቃጸለ መን እዩ ኣቃጺልዎ ይብሉ። ክንዲ ተጥፍኡ ማለት እዩ። ዓለም ከምኡ እዩ። ላግጻ እዩ ስራሕ። ኣብ ላግጺ ዘላ ዓለም ግን መልእኽቲ ብኮሮና ቫይረስ ረኺባ ኣላ። ስለምንታይ እዩ ሕጂ ኣብዚ ዘለናዮ ዘመን ዘይለበመ ሰብ ደንቆሮ እዩ? ዋላ መራሒ ሃገር ይኹን፣ ዋላ ኣመሓዳሪ ናይ ዓዲ ይኹን፣ ዋላ መራሒ ናይ ስድራ ቤት ይኹን፣ ሎሚ ዘይለበመ ደንቆሮ ሰብ እዩ። መለበሚ እዩ እዚ። መለበሚ ናይ ግበርካ፣ መለበሚ ናይ ክልኣኻ ብሉና እዮም ኣቦታትና። ዓለም በዚ ሓደ ዓቢ ትምህርቲ ክትወስድ ኣለዋ። ዋላ መራሒ ሃገር ይኹን፣ ፕሬዚደንት ናይ ኡጋንዳ ሪኢኹሞ ጎይ፣ ከምዚ ክጎይ ኣለዎ ሰብ። ኣብ ክሻ ነብር ህዝቢ ናይ ኡጋንዳ። 3 ቅርሺ ንመዓልቲ ትገዝኦ ንህዝቢ ኡጋንዳ። ኡጋንዳ ሃብታም እዩ ዝብሉ ሰባት ኣለኹም፣ ኣብኡ ከይድኩም ስለ ዝሃብተምኩም። ህዝቢ ኡጋንዳ ግን ኣብ ትሕቲ ኣብኡ ዘሎ ስደተኛ እዩ ዝግዛእ። እሱ ከዓ ጅግና መራሒ ተባሂሉ መን ከምዚ ተባሂሉ ዛር። እሱ ዝወኒንዎ ዝነበረ ገዛ ሪኢኹሞ? ከምዚ ከይሓፈረ ከዓ እንታይ ገይሩ? ኣብዚ ከምዚ ክትጎይ ኣለኩም። ከምኡ ኣለዎ ድዩ ገዛ? እቲ ተወሺቡ ዘሎ ህዝቢ ኡጋንዳ ከምኡ ድዩ? ንዓሻ ህዝቢ ከም እንታይ ይመስሎ? ዋ፣ እዚ ዛ ከምኡ እዩ፣ ሓቁ ከምዚ ኢሉ የርእዮም ኣሎ። እዚ መራሒኻ ክኸውን፣ ኣነ ጓሳ ናይ ኣቦይ ክኸውን ኣይደልን። ኣነ ከምዚ ዓይነት መራሒ ሃገር ስትረፍ፣ ኣነ ጓሳ ናይ ኣቦይ ኣይደልዮን። ከምዚ ህዝበይ ኣበይ ከም ዘሎ ዘይፈልጥ፣ ከምኡ ዓይነት ገዛ ክውንን ሓደ ፕሬዚደንት፣ ኣብ ኤርትራ ዘሎ ገዛ ናይ ፕሬዚደንት ከይድኩም ረኣይዎ። ኣቦይን ኣደይን ሓደ ክሽነ ኣለዎም፣ ሓደ ከዓ መደቀሲ ኣለዎ። ኣቦኹምን ኣዴኹምን ከዓ ከምኡ። ፕሬዚደንትና ግን ከምኡ ኣይኮነን። ኣብኡ ክሽኒኡ፣ ኣብኡ ደቁ፣ ምስ ደቁ ኣብኡ ተጨፍሊቑ ድሓድር። ተወሺቡ ሕጂ ከምዚ ናይዚ ደቂሱ ድሓድር ፕሬዚደንት ኣሎ ኢልኩም ትሓስቡ ኣብ ኤርትራ? ወይ ጀነራል ኣሎ ኢልኩም ትሓስቡ ኣብ ኤርትራ? የለን። ስለዚ ኩሉ ግዜ ንሕና እንታይ ኢና ክንርኢ ዘለና? ነዊሕ ዝጠመተ ሰብ ከይበፅሖ ይቅመጥኒ፣ ነዊሕ ዘማዕደወ ሰብ ከዓ ከይረኣየ ይቅመጥኒ። ስለዚ ኣብዚ ፅንኩር ኩነታት ንሕና ክንሕይል ዝግበረና ምኽንያታት ኣሎ። ኣብ ልዕሌና ዝነበረ ጸልማት ባዕልና ኢና ኣብሪህናዮ። ኣብ ልዕሌና ዝነበረ ሽግር ባዕልና ኢና ቀንጢጥናዮ። ሓደ ኣካል ሓደ ተምሳል ኮይንና፣ ብሉጻን ሕሩያን ከፊልና። ህዝቢ ኤርትራ ከኣ ልክዕ ኣብ ወርቂ፣ ከም ወርቂ ኣብ ሓዊ ከኣ ኣብ ጽኑዕ ኩነታት ይቕየር ማለት እዩ፣ ወይ ከኣ ይኹላዕ ማለት እዩ። ንሕና በዚ ንገብሮ ዘለና ግን ንዓለም፣ መንግስትን ህዝብን ኤርትራ ንዓለም ሓደ መልእኽቲ ወይ ከኣ ንዓለም ሓደ ትምህርቲ። እቶም ጠፊኦም ዝበሉናስ ኣለና። እቶም ሕጂ ደኣ እንታይ ክኾኑ እዮም ዝብሉናስ ክንህሉ ኢና ብሕጂ እውን። ንኽንህሉ ኸኣ ባዕልና ኢና ቻርጅ ንገብር ንሕና። ባዕልና ኢና መብራህትና ንውልዕ። ንዝጠፍአ ጸላም ንሕና ኢና ነብርህ። ሓይሊ ባሕሪ ናቱ ሕሰብዎ፣ ኣብ ግንባር ዘሎ እተን ደይጠቕማ ደሞዙ፣ እተን ደይጠቕማ ደሞዙ ወፈያ ነዚ ኮሮና። ንሕሰብ እሞ ኣሃዱታት ክንደይ የዋፅእ ኣሎ? የብሎምን እኮ። ነዚ ሕማም እዚ ግን ንምምካት እንድሕር ኮይኑ እውን ዋጋ ብህይወት ምኽፋል እንድሕር ኣሎ ብገንዘብ ተለውን ኣውፂኻ ኢኻ ትድርቢ። ሚኒስትሪ ምክልኻል ናትና ካብ ታራ ኣባላት ተዋፂኡ ገንዘብ ክንደይ ሚልዮናት ኣትሉ? ሚኒስትሪ ሕርሻ ናትና ከ እንታይ ይገብር ኣሎ? እታ የብላን ትበሃል ኣደ ዓራት ፍርናሽ ምውፋይ ተጀሚሩ ኣሎ ብኤርትራ። ዓራት ፍርናሽ የብላን እኮ። እሞ ክልተ ዓራት ኣለዎ፣ እንተ ሓንቲ ዓራት ሰድዋ። ንመን? ነቶም ዝድቅሱ ብሕጂ። ነቶም ንዕኦም ዝሕልው ዘለዉ ወይ ነቶም ንዕኦም ዝከናኸን ዘለዉ መደቀሲ ክረኽብሎም ኣብ ድኸድዎ። እዚ እየን ዝገብራ ኣዴታትና፣ እዚ ዝገብር ህዝብና። እዚ ብዚ ዘሎ ኸዓ በብዓዱ እንድሕር ሪኢኹሞ ክንደይ ኣማኢት ኣሽሓት እዩ ዝዋፃእ ዘሎ፣ ክንደይ ሚልዮናት እዩ ዝዋፃእ ዘሎ። ከምኡ ትገብር ጎረቤት ሃገር ኣላትና ድያ ኣብ ኣፍሪቃ? ኣብ ኤሽያ ከምኡ ሰሚዕኩም ትፈልጡ? ስለዚ ሃብታም ኣይኮናን እቶም ኣብዚ ዘለዉ ህዝቢ። ኣብ ባህሊ የሎ፣ ኣብ ታሪኽ የሎ። ኣብ ሃምበርገር ከም ዝሓስቡ ገይሮም ሕጂ እውን ኣብ ሃምበርገር እምበር ብዛዕባ ሃገር ቆጠባ እንታይ ኣጋጥማ፣ ብዛዕባ ሓገዝ እንታይ ኣድልያ፣ ስለዚ ሃብቶሙ ስለ ዘለዎም ከምኡ ዝበሃል ነገር የለን። ኣሜሪካ እታ ኣለዋ ትበሃል ደይብላ ጸኒሓ እንታይ ትገብሮ? ከምኡ ይኮነን ግን ንሕና ብቁጽርና ንፋለጥ፣ ብትብዓትና ንፋለጥ፣ ብሃይማኖትና ንፋለጥ፣ ብባህልና ንፋለጥ፣ ብታሪኽና ከዓ ንፋለጥ ኢና። እዚ ሓደ ኣካል ሓደ ተምሳል ንብሎ ንጨርሓ ወይ ንፈኸራ ኣይኮነን። መን ከምዚ ህዝቢ ክንብል ከለና ዓዲ ዝናብ እዩ። እወ፣ መን ከምዚ ህዝቢ ዓዲ ዝናብ እዩ? ዓድና ክናብ ግን ከም ቅርኒብ ዓይኑ ዝሕልዋ መንግስቲ ኣለና። መንግስቲ ዘይብሉ ዓዲ ኣይትሕሉን ኢኻ። ከም ቅርኒብ ዓይኒ ሓይሊ ባሕሪ፣ ሓይሊ ምድሪ፣ ሓይሊ ኣየር ከም ቅርኒብ ዓይኑ ንኤርትራ ዝሕልዋ ኣለና። 3 ቅርሺ ደሞዝ፣ 4 ቅርሺ ደሞዝ፣ ጸላእትና እዮም ከምኡ ዝብሉ። ህዝቢ ኤርትራ ከምኡ ይብልኒ። ጸላኢ ህዝቢ ኤርትራ ግን ከምኡ ኢሉ ፋሕፋሕ ክብል ኣብዚ ንዑ ምጹ ደሞዝ ኣሎ ኣብዚ ንዑ ደቁኹም ኣውጽኡ ከምዚ ግበር ኣብዚ መጺኡ ደቁ ደምሃረ ኣሎ። ብፍላይ ኣብዚ ምዕራብ ብዘይካ ዓዲ እንግሊዝ ደሓን ብዚ ባሕሪ ዝመጸ ደቁ ደምጸ ኣሎ። ምስ ደቁ ተባኢሱ ካብ ገዛ ዝተሰጎ፣ ምስ ደቁ ተባኢሱ ወዱ ገዲፍዎ ከም ዝኸደ፣ ጓላ ከም ዝገደፈቶ እንተዘይኮይኑ ደቁ ደምሃረ ኣሎ። ብዕድመ ተቖጺሩ ታሽዓይ ክፍሊ በጺሕካ ተባሂልካ ምድማር የለ፣ ምርባሕ ምጉዳል የለ፣ ግደፍዎ። እሞ እቲ ካልእ ናይ ማትማቲክስ ግደፍዎ፣ ዋላ እቲ ናይ ካልእ የለን ኣርእስቲ። ተምሃረ ሰብ የለ፣ እንታይ ዳ ኣብ ምውልዋል ፈረስካ ወይ ከኣ ኣብ ምውልዋል ጻዕዳ መዓኮር ምሕጻብካ፣ እዚኣ እታ ሞያ ትበሃል ኣብዚ ዓዲ። ኣብዚ መጺኡ ግን እንታይ ገብር? ጻዕዳ ክዳን ተኸዲኑ ወዮ ውሽጢ እኮ ባምባ እዩ። ሽዑ ንኤርትራ ክትወጹ ኣለኩም እንዳለ ህዝቦም ዘጽነቱ ኣለዉ። ትፈልጡ ዲኹም? ዓድታት ዝጸነተ ኣለዉ። ፋሚሊ ከይ ዘውጽዎ ንስድርኦም። ሱር ዘይብላ ገረብ ነታ ሃገር ገብርዋ። ህዝብና ጸኒቱ ባዕሎም እዮም ዘውጽዎም እኮ ካብዚ። ኣቦኻን ኣዴኻን ኣውጽኣያ ድብለና ኣነ እንታይ ምስሌን ኣቦይ ነደይ ድውጻእ? 100 ዓመት ዝተቐመጠሉ፣ 70 ዓመት ዝተቐመጠሉ ዓዲ ናበይ ከምጽኦ? ኣነ ዝደለኽዎ ቅድም ናይ እንታይ ይመስል ዓዲ እዩ? ናብዚ ደምጽኦ ኣቦን ኣደን የብለይ፣ ሓትነ የብለይ። ስለምንታይ? ኣነ ሱረይ ክጸንት ኣይደልን እየ። ኣነ እንተ ጠፊኤ ጠፊኤ፣ እንተ ተመሊሰ ጽቡቕ እዩ። ምሩቕ ተኾይነ ክምለስ እየ። ምርቓ ተዘየለኻ ብኣ ጌርካ ምጥፋእ። ዓሌትካ ምጽናት ግን ሽዕኡ ብሰንኪ ህግደፍ ጸኒትና ዓሌትና ዝብሉኻ ኣለዉ። ባዕላቶም ዝገበርዎ ነቦታቶም ኮይኖም። ፋሚሊ ኬዝ ተባሂሉ ኣቦይ ተቐቲሉ፣ ኣቦይ ተኣሲሩ፣ ኣቦይ ተሓሪዳ፣ ሓትነይ ተሓሪዳ። እዚ ናይ ደናቁር ስድራ ስራሕ እዩ። እዝን ወዲ ከምዝን ተገይሩኸ ንዓና ምስ ህዝብን መንግስትን ኣባኢሶም መዚሕቖም ጠቕላላ ነታ ሃገር ባዶ ክገብርዋ እዮም። ምኽንያቱ ከምቲ ዓንተይ ዝበልኩም ዓሳ ክተጸንሲ እንታይ ክትገብር ኣለካ? ባሕሪ ክተንጽፍ ኣለካ። ኤርትራ ክትቆጻጸር ህዝቢ ኤርትራ ክተንጽፍ ኣለካ። እዚ ኸዓ ጭርሖ ናይ ወያነ እዩ። ንወያነ ኸዓ ስጋዕ ሕጂ ጫምኦም ዝሓጽብሎም ኣለዉ። ስድርኦም እኮ እዮም ኣሕኒቖሞ። ንስድርኦም እኮ እዮም ኣውጺኦሞም። ፈተውቱ ተመሲሎም መርሓባ እንዳበልዎም። ነዚኦም ከምዚ ዝገበሩ ሕጂ ይፈትዎም። ሕጂ ኣእምሮ ዘይብሉ ሰብ ከምኡ እዩ። እንታይ ፈታዊ ይፈልጥ፣ ጸላኢ ኣይፈልጥን እዩ። ግን ንሕና ኩሉ ግዜ እንታይ ክንገብር ኣለና? ኣብዚ ጽንኩር ኩነታት እዚ ሕጂ ሓደ ኢድ ክንከውን ኣለና። ዋን ሃንድ ህዝቢ ኤርትራ ክኸውን ኣለዎ። ከምኡ እዩ ባህልና፣ ከምኡ እዩ ኸዓ ታሪኽና። ሃይማኖትና እውን ከምኡ እዩ። ስለዚ ንሕና ኩሉ ግዜ ህዝቢ ኤርትራ ኣብዚ ሕጂ ዘላቶ ዓለም ሮኽሞሽሞሽ ኢላ ትበክላ። ዝኾነ መርሓ ናይ ሃገር ይበክር እንድሕር ሰሚዕኹም። ዶጓትር በኺ በዚ ወሪድዎም ዘሎ። ኣነስ ኩሉ ግዜ እንታይ ይብል? ኣብ ሃገረሰብ ምዕባይ ከማይ ገይሩ ዝሕጎስ ሰብ የለን። ኣነ ኣብ ሃገረሰብ እየ ዓብየ፣ ወዲ ሃገረሰብ እየ። ኣብ ሃገረሰብ ምዕባይ ግን ኩሉ ኢኻ ትፈልጥ። ኣብ ከተማ ንክትቅየር ኣይጸግመካን እዩ። ካብኡ ከይድካ ትምህርቲ ክትኣቱ ኣይጸግመካን እዩ። ካብቲ ከተማ ናብ ሃገረሰብ ክትከይድ ግን ዱር ጸድፊ እዩ ዝኾነካ። ወዲ ድኻ፣ ድኻ ኮንካ ምዕባይካ ጽቡቕ እዩ። ኣብ ሽግር ምዕባይ ጽቡቕ እዩ። ኣብ ራህዋ ጥራሕ ተኔርካ ናብ ሽግር ምኻድ ጸገም እዩ። ነዚኦም ምዕራባውያን እንታይ ኮይንዎም ኣሎ ትፈልጥዎ ዲኹም? ካብ ከተማ ንሃገረሰብ፣ ካብቲ ነበረ ጥዑም ናብራ ናብ ክፉእ ናብራ ክኸዱ ኩሎም እዚኦም ሞት እዩ ንዖም። ተሓኒቖም ብፖላሲ ክጸድፉ ኣለዎም፣ ኣብ ባሕሪ ክጥሕሉ ኣለዎም። እቲ ምቁር ነገር እንታይ ንዓና ጠቒምና ዘሎ? ኣብ ጽንኩር ኩነታት ተወሊድና ስለ ዝዓበና። ኣብ ጽንኩር ኩነታት ተወሊዱ ዝዓበየ ንሰላም ወይ ከዓ ነቲ ሃብቲ ይቕበሎ እዩ። ኣብ ሃብትን ኣብ ቅሳነትን ነይሩ ናብ ጽንኩር ኩነታት ተልካ ኩሉ ጸድፊ እዩ ንዑ። ሞት ሕሾ። ናብራ ድዩ ደኣ ሸለው ክብል ኣለኒ እምበር ብል። እዛ ሕጂ ንሪኣ ዘለና ዓለም ከዓ ልክዕ ከምኡ እያ በጺሓ። እዚኦም ኩሉ ሚልዮነራት ኣቦታቶም ኣዴታቶም ሕጂ ድብላዕ ዝስተ ስኢኖም ኣብ ገዛ ተዓጽዮም እንታይ እዮም ክገብሩ? ተሓኒቕካ ምማት እዩ ወይ ከዓ ሰብኣይን ሰበይትን ምፍታሕ ብኻሰቲ ምትራም። ቅድሚ እቲ ኮሮናስ ሞት ኣሎ። ቅድሚ እቲ ኮሮና የለን፣ ሰላም የለን ኣብቲ ገዛ። ስለምንታይ እንድሕር ኢልና እሳቶም ብዘይካ ሙቸት ካበይ መፅኡ እቲ ገንዘብ ኣየገድሶም እዩ። ኣቦታቶም ካበይ ኣምፂኦሞ ኣይዓጦምን እዩ። እዞም ኩለን ትዝገርመኩም ሊብያ እንዳዓነወ ሰላማዊ ሰልፊ ዝወፀ ኣሜሪካዊ ሪኢኹም ወይ ቻይናዊ ሪኢኹም ወይ ኣውሮጳዊ ሕብረት ሪኢኹም? በዓል ሲርያ እንዳተቐትላ ሰላማዊ ሰልፊ ዝወፀ ሕብረተሰብ ሪኢኹም? እዝግዮ ዝበለ ሕብረተሰብ ሪኢኹም ካብዞም ጸዓዱ? የለን። እንታይ እዮም? ኣይፈልጥዎን እዮም። እንተ ዝፈልጥዎ ነይሮም ከምኡ ሓንቲ መዓልቲ ክመጾም ምዃኑ ምኣመኑ ነይሮም። እሳቶም ጥራይ ዝቕተል ተቐቲሉ ጥራይ ኣብ ዓድታቶም ከይኣትዎም ክሕልዉ ኣለዎም። ኣብ ዓድታቶም ጥራይ ኣይቶም እምበር ናይ ካልእ ህዝቢ ጎረቤቶም ካልእ የለን። እቲ ኩሉ ከምኡ ዝገብር ብሰማይ ሓይሊ ከም ዘሎ ስለ ዘይኣምን፣ ፈጣሪ ከም ዘሎ ስለ ዘይኣምን። እንተ ዝኣምን ነይሩ፣ እዚ ሕጂ ዝወርድ ዘሎ መቕዘፍቲ ሕጂ ይኮነን ሰብ 100 መፂኡ 1000፣ ኣብ ሲርያ ኣብ መዓልቲ ክንደይ መውት ነይሩ? 10,000 ሰብ መውት ነይሩ። ሕጂ ዘገርመና ነገር ክንህሉ ንኽእል። ኣብ ሊብያ ክንደይ ኮይኑ? 20,000 ኣብ መዓልቲ መውት ኣሎ። ኣብ ወራራት ንሕና ክንደይ ከፊልና? 20,000፣ 30,000 ከፊልና። ኣብ ሰሃራ ክንደይ ከፊልና? 10,000፣ 20,000 ከፊልና። ብኣና ብጥራጡ ዝሰሓቐ ግን ኣብ ማስ ሜድያ ርኢና ኣይንፈልጥን። ንፖለቲኮም እንተዘይኮይኑ። እዝግዮ ዝበለ ኣሎ? የለን። እኳ ደኣ ስደተኛ ክመጽእ ከሎ ከም ከልቢ ከም ኣድጊ ምጓሓፍ ነይሩ። ከም በዓል ጣልያን እንታይ ገብራ? ካብታ ባሕሪ ውፅእ ኣቢለን እየን ዝጉሕፋኻ ከምዛ ናይ ከልቢ። እዚ ኩሉ ሚልዮናት ዶላራት ካብ መሳኺን ሕብረተሰብ ዝተኣከበ ገንዘብ ንዕኦም ኣብ ረብሖኦም እዮም ዘውዕልዎ። ጣልያን መፂኡ ገዛ ትሒዙ መግቢ ሒዙ ከምዚ ንሕና ንነብረሉ ዘለና ካልኦት ኤውሮጳ ካልኦት የለን። ኣዚአን ዓሸራ ኣለካ ኣብላኻ መታን ገንዘብ ክቕበል ኣወ ክቕበሎ እየ ስደድዎ። ኣብ ኣየርፖርት ምስ ወረድካ ኪድ ቦቂርካ ጥፋእ፣ በቲ ድመፀኻ ጥፋእ ብሎ። እዚ ሃየንታ ኣይኮነ? ሃየንታ ኣይውርድን ኢልኩም ትሓስቡ? ሕጂ ኣብ ጣልያን ከምዚ ተረኺቡ ገለ መታት ገለዎ እንታይ እሞ ዘርኣኻ ትዓፅድ እኮ። ስለዚ ዓለም ነዚ ኩሉ እዚ ኣቐዲማ ትፈልጦ ነይራ እንተዝኸውን ከምኡ ኣይምገበረትን። ዓለም ብዝነበራ ትመሃር ነይራ እንተዝኸውን ከምኡ ኣይምገበረትን። ኣብ ዓለም ምስ ናና ድወዳደር ኣብ ልዕሊኣ ግፍዒ ዝተፈጸመ ሃገር እንተላ እስራኤል እያ። እስራኤል ስጋዕ ሕጂ ናይ ስደተኛ ኣተሓዛ ክብሪ የብላ። ኣብ ጽንኩር ኩነታት ውፁ ትብሎም፣ ኣብ ዝሰርሕሉ ገንዘቦም ትኸልኦም። ከምኦም ዝተሰደደ የለን ከም እስራኤላውያን ዓጽሞም ስጋዕ ጠፍእ ኣብ ኢትዮጵያ ስጋብ ኣዋልዶም ዝምርዓወን ዝሰኣና ንብል። ኣገው እዮም ተባሂሎም፣ እዚኦም ዓዲ የብሎም ተባሂሎም፣ ኩሎም ዝረኸበ እዩ ዝወልደለን ኣዋልዶም። ብኖርማል ትምርዖ ጓል ናይ ኣይሁድ ኣይነበረትን። ዓዲ ዘይብሎም ተባሂሎም ዝፍለጡ ዝነበሩ እዮም። ነዚ ኩሉ እዚ ግን ንሳቶም ክመሃርሉ ግቦም ኣይተምሃርሉን። ኣንጻር ስደተኛ ገጹ ይጓዓዙ ስጋዕ ሕጂ። እቲ ንዕኦም ዝፈጠረ ስደተኛ ከም ዝነበረ ኣይፈልጡን እዮም። ጎይታና የሱስ ክርስቶስ እኮ ስደተኛ እኮ። እንታይ ክገብር ንግብፂ ተሰዲዱ ነይሩ። ነዚ ግን ኣይዝክርዎን እዮም። ግን ዓለም ከዓ ነዚ ስለ ዘይትዝክር፣ ሕሉፋ ስለ ዘይትዝክር እዩ ትፀገም። ንሕና ኸ ኤርትራውያን ንምንባርና ተፈታቲኖምና፣ ንምንባርና ተፈታቲኖምና። ጸላም ናብ ጸላም፣ ጸላም ናብ ጸላም፣ ኣብ ጸላም ግን ባዕልና ኢና ንበርህ። ብፍላይ ኣብዚ ጽንኩር ኩነታት ንሳቶም ዝሕመሱሉን ዝበኺሉን ንሕና ኸ ሓደ ኢድን ሓደ ኣካል ንኾነሉ ሰዓት ኣኺሉ። እዚ ንዓለም ሓደ መልእኽቲ። ዓለም ሕጂ እውን ካብቲ ሕሉፍ ተመክሮ ክትመሃር ኣሎ። ኣይተምሃረትን፣ ንዓ ኣይትወፆን እያ ዋላ ነዛ ኣትያቶ ደላ። ሰላም እንተዘይኣውጆም ሰላም ኣይረኽቡን እዮም። ሰላም እንተዘይገይሮም ከዓ ሰላም ኣይነብሩን እዮም። ልዕሊ ሰላም ዝኸበረ ዋጋ የለን። ንሰላም ግን ዋጋ ድኸፍል የለን ኣብ ዓለም። ዋጋ ንምንታይ እዮም? ንዝምታ፣ ንምግባት እዩ ዋጋ ዝኽፈል። ንዝምታ ዋጋ ትኸፍል፣ ንሰላም ግን ዋጋ ኣይትኸፍል። ንሰላም ዋጋ ተዘይከፊላ ዓለም ከዓ ነዚ ሕጂ ኣንጻላሊዋ ዘሎ ካብ ኣፍሪቃ ዝደሓረት ክትከውን እያ። ተፈጥራዊ ጸጋ የለን ኣብዚ። በዛ ርእሶም እዮም ዝነብሩ። ተፈጥራዊ ጸጋ የለን ኣብዚ። ሓሪስካዮ ግራቶም እኽሊ ዘይወቅል፣ ኩዒትካዮ ማዕድን ዘይውፅእ እዩ መሬቶም። ተፈጥራዊ ጸጋ 75 ካብ ሚእቲ ሃብቲ ናይ ዓለም ኣብ ኣፍሪቃ እዩ ዘሎ። ዝደኸየ ሕብረተሰብ ናይ ዓለም ከዓ ኣብ ኣፍሪቃ ኣሎ። ስለምንታይ? ብሰንኪ ከምዚ ትማሊ ዝረኣኹሞ ናይ ኡጋንዳ ዝገብሮ ዝነበረ። ከምዚ ጌርኩም ስፖርት ክሰርሑ ኣለኩም፣ ከምዚ ጌርኩም ስፖርት። ህዝቢ ኡጋንዳ ከምኡ ገይሩ ዘስርሕ ገዛ ሰሪሕካሉ ዶ? ምስ መን ኩንካ ኢኻ ተማኺርካ ሰሪሕካ ተትብሎ? ምስ ምዕራባውያን ተማኺሩ ከምኡ ገዛ ሰሪሑ። እቲ ዝረኣኹሞ ሳሎን ናይ ቦይኑ እዩ። ህዝቢ ኡጋንዳ ግን ይልምን፣ 3 ቅርሺ ንመዓልቲ ሰርሕ ህዝቢ ኡጋንዳ። ዋና ዘለዎ መንግስቲ ከይመስለኩም፣ ኡጋንዳኡ ዘለዎ ኤርትራውያን ከም ድሌቶም እምባሕ ኢሎም ዝነብሩ ንምንታይ? ዋና የብሉን እቲ ሃገር። እቶም ኣብኡ ዘለዉ ኩሎም ህንዳውያን ዋና ዘይብሉ ሃገር ድሌቶም ዕንድሩን። ያ፣ ሕጂ እዝን ወዲ ከምዝን ንሕና ከምዚኦም ዓለም መራሕቲ ኸ እንታይ እዮም ትገብሩ? ነዛ ሃገር ኣፍሪቃ ሃብቶም ተጓሕጒሖ ናብ ዝመጽእ። ከምኡ ስለ ዘይረኸቦ ኸዓ ኩሉ ዓለም ኣንጻር ህዝብን መንግስትን ኤርትራ። መንግስትና ኸዓ ጽኑዕ ናይ ጽኑዓት፣ ጅግና ናይ ጀጋኑ ስለ ዝኾነ ኩሉ ግዜ ኣብ ልዕሊኡ ጸለመ፣ ዲክታተር፣ ዲክታተር፣ ዲክታተርነት ኣሎ ዲብ ኤርትራ። ኣደ ተዓሚጻ ትሓድር ድያ? ኣደ ሱቕሬና ትምንጠል ድያ? ኣደ ብሓይሊ ትዕመጽ ድያ? ገዛ ብመፍትሕ ስበር ድዩ? መኪና ጎማ ስረቕ ድዩ? ቢትሮያ ስበር ድዩ? መፍትሕ እውን የብሉን ማዕጾ ናይ ኣዴና። ጸሎት ጌርካ ዝመጸ ግን ኣይኮነን። እዚ ዋጋ ክፈሎ እዩ። ሚኒስትሪ ምክልኻል ካብ ንጎስ ጋዕ ምሸት ከም ቅርኒብ ዓይኒ ንሃገሩ ሕሉ። ሰራቒ ባይታ የብሉን፣ ኣብኡ ሓሳዊ ባይታ የብሉን፣ ዓማጺ ባይታ የብሉን። ዝበዝሕ ሰብ በዲሉ ካብ ስልጣን እንተወሪዱ ወይ ናብዚ ዓዲ ሃዲሙ እንተመፂኡ ዲክታተር ህግደፍ ከምዚ ገይሩ ንብል። ገለ ኣብ ሁማን ትራፊክን ተቆማጢዖም፣ ገለ ኣብ ኮራፕሽን ተቆማጢዖም፣ ኣብ ልዕሊ ህዝቢ መንግስቲ ኤርትራ ግን ምውጥወጥ ኣድየለን። ውዒልካ ሓዲርካ ትተሓዝ ኣብታ መርበብ ትኣቱ ትፈልጣ ኢኻ። እታ መርበብ ከዓ ዝኾነ ተጋዳላይ ፈሪምላይ ዝኾነ ህዝቢ ኤርትራ እዩ። ካብ ሕጊ ቀንጠብጠብ ዝበለ ሰብ ናቱ ቤት ኣሎ፣ ቤት መእረሚ ክትኣትዋ ኢኻ። እዚኣ ሕጊ እያ። ቀንጠብጠብ ዝበሉ ኣብዛ ዓዲ መፂኦም ከዓ ካልኦ ከፀልምዎ ተፈጥራዊ ባህሪ እዩ። ዲክታተር እስያስ፣ ዲክታተር እስያስ ብዘይካ ንቁፅ ቅጫ ጣይታ በሊዑ ዘይፈልጥ ጅግና ተጋዳላይ እዩ። ተምሳል መንፈሳዊ መራሒ እዩ። ብሕጂ ከምኡ ኣደ ኤርትራ ሚልዮን ትውለድ። ንሕና ክሕሸና፣ ንዓና ክጥዕመና፣ ንዓና ክጥዕመና፣ ንዓና ክሕሸና ኣደ ኤርትራ ከም እስያስ ሚልዮን ትውለድ። ኣቦታትና ነዚ ጽንኩር ኩነታት ከመይ ገይሮም ከም ዝሰዓርዎ ብተግባር ንዓለም ከዓ፣ ዓለም ከይዳ ኤርትራ ሕጂ ከይዳ ትምብርከኽ ከይመስለኩም ወይ ትሰግድ ከይመስለኩም፣ የለን፣ ከምኡ ዝበሃል የለን። ናብራ ናብራ ቀደምና እዩ። ንሕና ብጽፍርና ንነብር። ኩለን ትካላትና ናይ ቢራ ኣልኮል ከም ተፍሪ ዝነበረት ካልእ ኬሚካል ከም ተፍሪ፣ ናይ እንዳ ዓለባ ካልእ ክዳን ተፍሪ ዝነበረት እዛ ዝረኣኹማ ማስኬራ ተፍሪ፣ ኩለን ተን ኣብኡ ዘለዋ ኣዴታት ኣሞታት ከኣ እንታይ ይገብራ ኣለዋ ትርእይወን ኣለኹም። ወፈያ ኣብ ጎኒ መንግስቲ ንሚኒስትሪ ጥዕና እዩ ዝሕጂ። ሚኒስትሪ ጥዕና ሃገር እንድሕር ጥዑይ ዜጋ ኣለዋ ዝቐርባ የለን። ማሕበራዊ ፍትሒ ንብል ንሕና ከኣ ኣብ ኤርትራ ማሕበራዊ ፍትሒ ልዕሊ መንግስቲ ኤርትራ ንማሕበራዊ ፍትሒ ዳንገሰ ኣብዚ ዓለም የለን። ኣደ ኣብ ጥቓ ገዝኣ መሐከሚ ኣለዋ። ይዕበ ይንኣስ ይሃልዎ ኣይሃልዎ መድሃኒት ብዓቕማ። መወከሲ ሆስፒታል ዘይብላ ዓዲ የለን። መባእታ ቤት ትምህርቲ ዘይብላ ዓዲ የለን። መራኸቢ ቴሌፎን ዘይብላ ዓዲ የለን። መራኸቢ ጽርግያ ዘይብላ የለን። ጽሩይ ማይ ዝስተ ዘይብላ የለን። እዚ እዩ እቲ ማሕበራዊ ፍትሒ ዝበሃል። ዝበዝሑ ሰባት ሲ ናይ ቢሻ ገንዘብ ሲ ኣብ ምንታይ የእትዎ? ኣብ ገገዝኡ ከይዱ 5 ኪሎ ወርቂ ክህቦ ዝጽበ ኣሎ። ገለ ገለ ዓሸሽ ኸኣ ነዚ ዝዋጻእ ዘሎ ገንዘብ ሲ ንመን እዩ ነቲ ህዝቢ ብኸመይ እዩ ክበጽሖ? ድንቁርና እዩ። ኣብዚ ሓደ ሓደ ግዜ ገሊኦም ደቂሶም ኣለዉ፣ ደይተበራበሩ። መኻን ዝኾነ ኣእምሮ ዘለዎም ኣለዉ። ገሊኦም ከኣ ሰሪ ፍለጦም ወላ ሓንቲ እንታይ እሞ። ሓንጎል እንድሕር ደቂሱ ጸገም እዩ። ዓይኒ እንድሕር ዓዊሩ ይርኢ ድዩ? ኣይርእን እዩ። ሓንጎል እንድሕር ሞይቱ ከኣ ሞይቱ እዩ። መንግስቲ እንታይ እዩ? ስለምንታይ? እንታይ ይገብር? ኣብ ምንታይ ይወጽእ? ኣብ ምንታይ መዓላ? ነዚ ዝፈልጥ ኣእምሮ እንተዝህልዎ ኣብዚ ተጎምቢሑ ኣብ ወያነ ጫማ ድሓጽብ እውን ኣይምረኸብናን ማለት እዩ። ስለዚ ንሕና ኤሪትራውያን ኣብ ጽንኩር ኩነታት ከም ኣብ ሓዊ ወርቂ ንኹላዕ ኢና ክንብል ከለና፣ እዚ ሕጂ ንገብሮ ዘለና ኣብ ሙሉእ ዓለም ትሪኦ ኣለኹም ኤርትራዊ። እዚ ቻይና ትበና ድያ? ዝተበከለ ትበካ ክትበካ ተደልያ። ኣሜሪካ ትበካ ድያ? ንርእስያ ትልምን ኣላ ኣሜሪካ። ጀርመን ትበካ ንርእስያ ትልምን ኣላ። ጣልያን ትበካ ንርእስያ ትልምን ኣላ። ካብ መን ዳ እሞ? ካባይን ካባኹምን እዩ ህዝብና። ህዝብና እዩ ንሕና ዕጥቅና። ህዝብና እዩ ንሕና ባንክና። ስለዚ ንዓለም መልእኽቲ መሓላሊፍና ኣላ ዶ ንሕና ኤርትራውያን? እቶም ክንጠፍእ ኢሎም ለይትን ቀትርን ዝጉስጉስ ዝነበሩ ምዕራባውያን፣ እቶም ኣይክህልውን እዮም ዝብሉና ዝነበሩ፣ እቶም ሕጂ መንግስቲ ኤርትራ ዝበሃል ኣይክህሉን እዩ፣ ህዝቢ ኤርትራ ዓንዩ ዝበሃል ዝነበረ፣ ህዝቢ ኤርትራ ተማሒቑ ወፂኡ ተባሂሉ፣ ህዝቢ ኤርትራ ቀታልን ጨፍጫፍን መንግስቲ ብሎ ኣብታ ሃገር ንህዝቢ ዘይድንግፅ ዝበሃለሉ ዝነበረ፣ ንህዝቢ ዝድንግፅ እንታይ ከም ዝገብር ግን ዓቢ መልእኽቲ መሓላሊፍላ። ኮሮና ልክዕ፣ እ? ከምዚኣ ክረምቲ ክመጽእ ከሎ ንጣንጡ ድደልያ ዓሶ ከይህሉ ብኤርትራ ልክዕ ከምኣ ጎያ ኣሎ መንግስቲ ኤርትራ። እዚ እቲ መንግስቲ ድበሃል። ህዝብና ኸኣ እንታይ ይገብር ኣሎ? እዛ ንገብራ ዘሎ ክውስኽ ኣለዎ። እዚ መዓልታዊ ክንጎይ ኣለና። እዚ ኣብ ወርቂ ምኹላዕ ኸኣ ንዓና ሓበና እዩ፣ ንዓና ህላዌና እዩ፣ ንዓና ድሕነትና እዩ። ስለዚ ንድሕነትና ኩሉ ግዜ እንታይ ክንገብር ኣለና? ኣብ መወዳእታ ኩሉ ዝብሎ ሓደ ኢድ፣ ሓደ ኣካል፣ ሓደ ተምሳል፣ ኩሉ ፍልልያቱ ከጸብብ ኣሎ ኤርትራዊ ሕጂ። ኢደይ ሓንኮለኒ፣ ቀሚሽ ሓንኪልኒ፣ ኣውራጃ ሓንኪልኒ፣ ዓድታት ሓንኪልኒ፣ ማሕበር ሓንኪልኒ፣ ንግደት ሓንኪልኒ ዝበሃል ክህሉ የብሉን። እዚ ናይ ብደወን ከለዉ ዝሞቱ ሬሳ እዩ። ኤርትራዊ መንነት እንተለዎ ንኤርትራዊ መንነት ደው ክብለላ ኣለዎ። ንህላውያ። ንህላውያ ኸኣ ብዘይ ዝኾነ ይኹን ስእካ ተበላጽነት ዘይኮነ ባንዴራ ሒዝካ ምስዕሳዕ ኣብ ጉንበት ጥራሕ ኣይኮነን። ከራባታ ጌርካ ኣብ 24 ምስዕሳዕ ኣይኮነን። ን24 ዋጋ ተኸፊልዎ እዩ። ዋጋ ክንከፍል ከ ኣለና ሕጂ። ኩላህና ሓደ ኢድ ክንከውን ኣለና። ዋላ እቶም ሃገራውያን ደስኪልና ዘለና ኣብ ገለገለ ትሪኢኻ ዓድታት ለሚንካ እዩ ዳርጋ ነቲ ገንዘብ። ለሚንካ ንመን ኢኻ ትልምን? ኣነ ይልምን እየ። ንምንታይ? ሃበኒ በጃኻ? ኖ። እንካ እዩ ክብል ዘሎ። ነቲ ኣካውንት ከፊቱ ዘሎ፣ ነቲ ቴሌፎናት ኣዋፊሩ ዘሎ እንካ። እንካ ኢሉ እዩ ክልምን ዘሎ እምበር ሃበኒ ኢሉ ክልምን ንምንታይ ክኾነ ክልምን? ንምንታይ ክኾና ክልምን? እንካ። ንሕልና ንሃገር ይኸውን ዘሎ። ስለዚ እንካ ኢልካ ምልማን ንውልቅኻ እዩ። ሃበኒ ኢልካ ክትልምን ንውልቀ እዩ። ንውልቁ ዝበሃል ነገር ግን ምልማን እዩ። እንካ ኢሉ ነቲ ወዳቢ ኣካል፣ ነቲ ኣብ ኣጋዛ ኣካል ክህብ ዘሎ ሰብ እንካ ኢሉ ክረክብ ኣሎ። እንካ ኢሉ ክኸፈል ኣለዎ፣ ክጎይ ኣለዎ እምበር ኣብ ገለገለ ጥልዕልዕ ትርኢ ኢኻ። ካራባታ ሒዝካ ምስዕሳዕ ግን ጥራሕ ኣይኮነን። ንኹሉ ህዝቢ ኤርትራ እየ ዝብል ዘለኹ። ሓደ ኣካል ሓደ ተምሳል እዩ። ኩሉ ግዜ ኸዓ ከምኡ ክንገብር ኣለና። ሕጂ ኣብዚ ሕጂ ዝነበረ ከም ከልቢ ንባልዓሉ ውሕውሕ ንብለሉ ኣይኮነን። የለን፣ እዚ ግዜ እዚ ሓሊፉ ተወዲኡ። እዚ ቀደም ወያነ ጎማ ምስ ነፈሰ ነፊሱ እዩ። ሕጂ ኣነ ቀደም እጋገ ነይሮም፣ ሕጂ ኸ እንታይ ክብሉኒ እዮም? ከምኡ ዝበሃል የለን ኣብዚ። ወላ እቲ ናትካ መትከል ተቃወም ኹን፣ ንህዝብኻ ግን ኣይትቃወምን ኢኻ። ናይ ህዝብኻ ብፍላይ ትሓሊ ተኾንካ፣ ኣነ ደላይ ፍትሒ ንህዝበይ ደልየ፣ ሕጂ ርዳእዮ ንህዝብኻ። ኣብ ኤርትራ ሙሉእ ዕጥቂ ናይ ጥዕና ኩሉ ሕጂ ርዳእ። ምልኣዮ እቲ ኣካውንት ናይ ጥዕና። ሕጂ ተቃዋሚ እየ ደጋፊ ኣይኮንካን ክትብል። ኩሉ ንህዝቢ ኤርትራ ዝሓሊ፣ ዋላ እቲ ተቃዋሚ ሓልየ ዝብል ሕጂ ካዝና ክመልእ ኣሎ። ካዝና ኣብ ኢትዮጵያ ኣይኮነን ዝኽፈት ዘሎ ሕጂ። እቶም እቶም ሓለይቲ ንህዝቢ ድብሉስ ኣብ ትግራይ ክኽፈት ኣለዎ። ነዞም ኣብ ትግራይ ድሉ፣ ኣብ ትግራይ ዘለዎም ቀይሕ መስቀል ዝሃቦም ሕድጎም ኣለዉ ተጋሩ። ሕጂ ንህላዌና ኩሉ ግዜ ደው ነቲ ህዝቢ ሓልየ ድብል፣ ብፍላይ ዋላ እቶም ተቃዋምቲ ኢና ዶ ገለ መለ ዝብል ከም ልምዲ ንፀውዓሉ፣ እሶም ቅድሚ ሰብ ኣብ ኣስመራ ኣብዚ ኣካውንት እዚ ክእትውሎም ቅድሚ ሰብ ሓለይቲ ህዝቢ ስለ ዝኾኑ። ህዝቢ ደይሓሊ ሰብ ኣሎ እንተኾይኑ ዓሻ እዩ። ኩልህና ንሓሊ እንድሕር ኮይንና ግን እቲ ዝሓሊ ሕጂ እዩ ዝፍለጥ። እቲ ሎቕመፅመፅ ኢሉ ዝሽቅጥ ከዓ ሕጂ ይፍለጥ ማለት እዩ። ስለዚ ሕጂ ንሕና እንታይ ክንገብር ኣለና? ሓደ ኣካል ሓደ ተምሳል ኮይንና ደው ኣብዚ ንህዝቢ ኤርትራ፣ ንህላወ ህዝቢ ኤርትራ፣ ንህላወ ሚኒስትሪ ጥዕና ኤርትራ ዘይደሊ ኤርትራዊ ኣሎ ኣነ ኣይመስለንን እዩ። እንተሎ ብስም ኤርትራዊ ዝሽቅጥ ወዲ ማሕበር ለማኖ ትግራይ ጥራይ። ስለዚ ንሕና ኣብዚ ሰዓት እዚ ተቃወም፣ ድልየትካ ተቃወም፣ ኤርትራዊ ተቃወም። ወላ ቢዕ ቢዕ በል ኣብ ኣስመራ ከይዳ ሓደ መዓልቲ ንእስያስ ብሽጉጥ ተሰሓትክዎ፣ ንሄኖክ ከዓ ተገልደምክዎ፣ ዋላ በል ከምኡ። እዚ ደገድስ ኣይኮነን። በል ብኣፍካ ጥራይ ተግባራዊ ንህዝቢ እንዲኻ ትሓሊ፣ ንህዝቢ ጠጠው በል። ሃገር ክትህሉ ህዝቢ ክህሉ ኣሎ። ብጥዕንኡ ክረጋገጽ ተኾይንካ ሚኒስትሪ ጥዕና ዕጥቂ ክዓጥቕ ኣሎ። ኣምቡላንስ የድልዮ፣ ሰራሕተኛ የድልዮ፣ ጓንቲ የድልዮ፣ መድሃኒት የድልዮ፣ ኩሉ መሳርሒ ማሽነሪታት የድልዮ። እዚ ከዓ ዕጥቂ ናይ ሚኒስትሪ ጥዕና ይበሃል። ዕጥቂ ሚኒስትሪ ጥዕና ከድልድል እቲ ጾሙ ዝሓድር ዘሎ ኣብ ግንባር ከይተረፈ ገንዘብ ኣዋጽእ ኣሎ። ሎሚ ዘይከተተ ደይኮነ፣ ሎሚ ዘይበርከተ እዩ ዘሎ። ሎሚ ዘይበርከተ። ሚኒስትሪ ምክልኻል ደኣ እሞ ምስኪን ድኻ እንድዩ፣ ካበይ ኣምጺኡ ደኣ ይህብ ኣሎ? ንሚኒስትሪ ጥዕና ግን ግንባር ጸላእ ደኣ እንታይ ኣሎ? ደይ ሓንቲ ታንኪ ጥራይ ሓደ ሽሾ ዓጋመ ትቐትለልካ። ሓንቲ ታንኪ ቦምባ ተሰዲድካያ፣ 100 ዓጋመ ጉሕፍ ኣቢላቶም ትኸይድ። ኣበይ ከም ዝሞቱ ኣይፈልጥዎም፣ ኣበይ ከም ዝወደቑ ኣይፈልጥዎም። ክንድኡ መሸም ሰዱ፣ ንዖም ከዓ ትጉሕፎም። ቀሊል እዩ እዚ። እዚ ጸገም መጺኡ ዘሎ ግን ደይረአ ኮይኑ። ንዝረአ ህዝባዊ ግንባር ከምዚ ገይረ ሓንሳእ ተሪኣቶ ኣይትሰዶን እየ። ትፈልጡ እንዲኹም ጥይት ኣቦታትና ታሕተ ኢላ ኣብ ዕላማ ሓንቲ ቡምባ 30,000 ኢሎም እዮም ዝምሕሩኻ ኣቦታትና፣ 30,000 ዶላር። ብኸምኡ ኢና ተማሂርና ሓቀይ። ሓንቲ ቡምባ 30,000 ዶላር ወሃባ። ሕሰቦ ኣርባሓያ ብናቕፋ። ብ50 ተርቢሕካያ ክንዲ እዚኣ ኣብ መዓላኣ ከም ትወድቕ እዮም ዘርእዩኻ። እዚኣ ኣብ መዓላኣ ታርጌት ክትሃርም ኣለዋ። ስለዚ እዚ እዩ ህዝባዊ ግንባር ማለት። ከምዚ ገይሩ ዝመሃረ መንግስቲ ንዕኡ ደይኮነ ግን ሕጂ ኣማዕዲኻ ዘይትሪኦ ሕማም መፅዩ ኣብ ዓለም። ህዝባዊ ግንባር ግን ገና ከይመፀ ከሎ ኣብ ሰማይ ከሎ ይቕበሎ ኣሎ። ሰብ ከይረኣየቶ ዓለም ሪኣቶ፣ ዓለም ባ ከይረኣየቶ ህዝባዊ ግንባር ርእይዎ። ስለዚ እዚ ናይ ሎሚ ምሸት መደብና ንሕና ኩሉ ግዜ ክንፈልጦ ዘለና ንንሕድሕድና ንበላዓሉ ደይኮንና፣ ሕጂ ብዚ ሰዓት እዚ ህዝቢ ኤርትራ ኣብ ጽንኩር ኩነታት ከም ኣብ ወርቂ ሓዊ ዝኹልዓሉ እዩ። እወ ተኾሊዕና ኣለና፣ ገና ክንቅጽል ኣለና። ኣብ ገለገለ ዓድታት ዛሕልታት ይረአ ኣሎ። ገለገለ ተመኣከብቲ ገንዘብ ደማረሩ ገለመለ ኣለዉ፣ ድንጉይና ኣለዉ ገለመለ። ኣብ ግዜኡ ክበጽሕ ኣለዎ። ደይጽጉሞ ሰብ የለን ማለት ኣይኮነን፣ ግን ዓቕምና ክነበርክት ኣለና። ዓቕምና ኣብ ግዜኡ ክንጎይ ኣለና። ዳግማይ እውን እንተሎ እኮ ዳግማይ ክንኣቱ ኣለና። ምኽንያቱ ዳግማይ እዚ ኮሮና ቁሩብ ክንፈልጦ ዘለና ኣምር ናትና ክንወስድ ኣለና። እቲ ኣምር እንታይ እዩ? እዘን ሃብታማት ሃገራት እንታይ ይገብራ ኣለዋ? ይበኽያ። እሞ ኤርትራዊ በክል ይብዛ ኣይበክል። ናብራ ናብራ ቀደምና እንዲ ንሕና። ዓለም እንታይ ይቑዝም ኣለዋ። ንሕና ኣይንቑዝምን ኢና። እዛ ናብራና እንዲ። ንህላዌና እኮ ኢና ዋጋ ንኸፍል ንሕና። ወታደር እኮ ከይተሰውአ ይሓድር እዩ ግንባር። እንቶ እንዳ ሃንደሳ፣ እንቶ ብተመን፣ እንቶ ብገለ ከይተሰውአ እኮ ይሓድር እዩ ወታደር። ንህላዌኡ ግን ኣብ በረኻ ዝሰፍር ዘሎ ብዕላማ እዩ። ንሕና ግን ከምኡ ድልየና ነይሩ ኣይመድለየና። ስለዚ እዚ ንኸይንህሉ ግን ንሕና ንኽፈል ዋጋ ንህላዌና ግን ስጋዕ ሕጂ ምረትን ቅንጭሕትን ንኸፍል ኣለና። ስለዚ እዛ ዓለም ትኸፍሎ ደላ ሕጂ ዋጋ ንዓ ሓድሽ እዩ፣ ንዓና ግን ናይ ቀደምና እዩ። እዚ ውሸባ እገዳ ይበሃል፣ ካልእ ትርጉም የብሉን። እገዳ ካብቲ ትገብሮ ነበርካ ምንቅስቃስ ደወል። ከምኡ ኢና ተኣጊድና ነርና። 10 ዓመት ተኣጊድና። ካብ 2009 ስጋብ 2019 10 ዓመት ተኣጊድና ሕና። 10 ዓመት ተወሽብና። ሓድሽ ኣይኮነን ውሸባ ንዓና። ንዕኦም ግን ሓድሽ እዩ። ኣብ ወርሒ ውሸባ እንታይ ኣጋጢሙ ኣሎ? 13 ሚእታዊት ናይ ዓለም ምንቁልቋል ኣጋጢምዎም ኣሎ። ንዕኦም ዝሓስቡ ሰብ መይቱ ገለመለ ብጥራጥ ሰብ ኣይስሕቕን እዮም ሰብ። እዚ ቆጠባ ካይዓኑ ድኽነት እንተመፂኡ ድኾነ ይፃወተልካ። ድኽነት ትርጉም እዩ። እግርኻን ኢድካን እዩ ዝኣስር። ጥሜት ትርጉም እዩ። ከብድኻ ሓቂ ክቡር ፕሬዚደንት ኢሳያስ ኣፈወርቂ ሓቂ እዩ። ስለዚ እዝን ወዲ ከምዝን ስለ ዘሎ እዎ ይፍቀድ እዩ፣ ፍቀድ እዩ ርእይቶ ጥራሕ ዘይኮነስ ክትህበኩም ይኽእል እየ፣ ፀገም የለን። ሕጂ ንሕና ኩሉ ግዜ ኣብዚ ሓደ ኣካል ሓደ ተምሳል ንኹን፣ ፍልልያት ነፅብብ፣ ኩልና ኸዓ እጃምና ነበርክት። እጃምና ክነበርክት ተኾይንና ኸዓ ኩሉ ግዜ ድልውነትና ክነረጋግፅ ኣለና። ሃይ በለኒ ኢኻ ወዲ ይስሐቅ ወዲ ኣብርሃ። ስለዚ ናይ ሎሚ ምሸት መደብና እዚ ባህር ዝኾነ ህዝብን መንግስትን ኤርትራ ዝገበሮ ሓደ ዓቢ መልእኽቲ እንተሎ፣ ንሕና ኣብ ጽንኩር ኩነታት ከም ኣብ ወርቂ ሓዊ ንኹላዕ እምበር ርእስና ኣይንደንን ኢና፣ ኣይንበክን ኢና፣ ኣይንቑዝምናን። ስለዚ ሕጂ ኸዓ ክንምርሽ ኣለና። ሕራይ ቻው ቻው። እቶም ዝጻረፉ ዘለዉ ድሓር ሃሰስ ክብሎም እዩ። ኣለኒ መጋዝ ኣለኒ ዳሕራይ። ሕጂ ትም ኢለ እየ ድሪኦም። ሕጂ ዳሕራይ ግን ሃሰስ ክብሎም እየ። ንስኻትኩም ምስ ደቀስኩም ኣነ ይድቅስ መስለኩም? ሃሰስ ክብሎም እየ ዳሕራይ፣ ማዕጺድ ኣለኒ። ሕጂ ከምዝን ወዲ ከምዝን ሓንኮልኮል ክህሉ ተፈጥሮኣዊ ባህሪ ስለ ዝኾነ፣ ንሕና ግን ክንሕጎስ ክንሕበን ዝግብኣና እዩ። ኣብ ጽንኩር ኩነታት ከኣ ከም ኣብ ወርቂ ሓዊ ስለ ንኹላዕ፣ ሕጂ እውን ክንቅጽል ኣለና፣ ሕጂ እውን ክንምርሽ ኣለና። ስለዚ ሓደ ከኣ ርእይቶ ኣለኒ ዶ ዋላ ሕቶ ኣለኒ ብለና ኣሎ፣ ክንህቦ ማለት እዩ። ይስሐቅ ኣብርሃ። ሄሎ። መርሓባ ይስሐቅ። መርሓባ ደቂ ሓደ ልቢ፣ ካብ ታሕቲ ክሳብ ላዕሊ፣ ካብ ላዕሊ ክሳብ ታሕቲ፣ ኩልኹም ከመይ ኣምሲኹም? ኩሉ ሰላም እዩ፣ ሰላም፣ ሰላም፣ ሰላም። ጽቡቕ፣ ከመይ ቀኒኹም? ዋላ ትርእየና ኣለኻ፣ ከመይ ኣለኻ ኣይትበሎ፣ ብገጽ ረኣዮ። ንዓይ እኳ ትርእዩኒ ኣለኻ፣ እቶም ካልእ ኸኣ ጽሑፍ ኣለዉ፣ መቸም ምኩት ኣለዉ። ምውሻብ ከመይ ኣሎ? ናብራ፣ ናብራ ቀደምና ይቀጽል ጥራሕ ኢልካ ሃለውለው ኣይትበል። ቀጽል ጥራይ። ሕጂ ኣብታ ርእይቶይ ክኣቱ፣ እንታይ ንምባል እዩ? ያ፣ ተንኪኻዮ ኩሉ፣ ተንኪኻዮ ጥራሕ ዘይኮነስ ተብቲብካዮ እንዲኻ። ናይ ብሓቂ ናይ ትማልን ናይ ሎምን ኣስተውዒለሉ ጽቡቕ፣ እሱ ኢኻ ዘድልየና ዘሎ። ግን እንታይ ኣሎ መሲልካ፣ እቶም ጽርግያ ጽርግያ ዝጎዩ ዝነበሩ ተቋየቑቲ ንብሎምሲ፣ እሶም ሕተኮም ደሓን፣ ማለት፣ ነቲ መልስን ሕቶን እንዲዮም ዘምፅእሉ። ምኽንያቱ ቅድሚ ሕጂ ህዝብና ብሉ ነይሮም፣ ሕጂ ግን ንመንግስቲ ኮነ ንድግፍ ክለስ ህዝብና ንኸነድሕን ሚኒስትሪ ጥዕና ክሕገዝ ኣለዎ ስለ ዘለና ኢና ንድግፍ ዘሎ። ግድን ከዓ ክድግፍ ኣለኒ፣ ምኽንያቱ ኤርትራውነተይ እንድሕር ኮይኑ ዘኹርዓኒ ኤርትራዊ ህዝቢ እየ ዝድግፍ ዘለኹ። እቲ ሓደ ምሳይ ቁሪ ወይ በዝና ሓሳብ ምስማዕ ይከኣል እዩ። ኣይንሰማማዕን ንኸውን ኢና። ግን ኣብቲ ስድራይ ንስድርኡን ዘለዎ ዓዲ ንስድራይ ንስድርኡን ምውሓስ እንተላትኒ 50፣ እንተላትኒ 100፣ እንተላትኒ 200 እንታይ ይገብረኒ ንዓይ? ወላ ሓንቲ ነገር ዝገብረኒ የለን። ካብ ዝሕልፍ ዘለ ግን ኣሎ። ኣየናይ ዝሕልፍ ዘለ ትብሉኒ እንድሕር ኮንኩም፣ ብስምዒት ሃገራውያን ንኸውን ኣለና። ብተግባር ግን ኣይሰማዕናን ኢልና ንሓልፎ ኣለና። ብኩሉ እሞ ንኺድ በዚ ገጻት ፌስቡክ ሲ ብከምዚታት ሲ የዕለቕሊቑ እዩ ዘሎ በዚ ናይ ሎም ግዜ። ኣኾንካ ካ ዘይትሰምዕ ድሕሪ ኢልካንስ ኣይሰማዕኩን ኢሉ እየ ክብለካ ዝኽእል። ፌስቡክ የብልካ እዩ። ኣብቲ ገጻት ፌስቡክ ተለጢፉ ኣሎ። እዚ ኦቶም ኣይሰማዕናን ወይ እውን ኣይርኤናን ንብል ዘለና እሞ ከዓ ሃገራውያን መሰል ብስምዒት ሃገራውያን ንኸውን ዘለና ጌጋ እዩ። ካብ ነብሰይ ጀሚርካ። ስለምንታይ ጌጋ ዝብል ዘለኹ ካብ ነብሰይ ጀሚረ? ኣነ ብስምዒት ጥራይ ሃገራዊ ክኸውን የብሉ። እኹል ኣይኮነን። እንድሕር ብስምዒት ጥራይ ሃገራዊ ኮይነ ሃገራዊ ኣይኮንኩን ማለት እዩ። እታ ዓዲ ንኸይትድፈር ንኸይተብል እየ፣ እወ ሃገራዊ እየ ዝብል ዘለኹ እምበር ኣብ ረብሓ ናተይ ጥራሕ ኣለኹ። እቲ ዘሎ ሰብ ነስተውዕል እሞ፣ እቶም ቁርን ኣስሓይታን ዝህረሙ ዘለዉ ብርጌድ ይኹን ብክፍለ ሰራዊት ይኹን ዓቕሞም ኣዋፅኡ ኣለዉ። ይኸፍሉ ኣለዉ። ደቆም ደፊኖም እዮም ዝኸፍሉ ዘለዉ። ንሕና ግዳ ጉያልና ካብ ድኳን ኣምፂእና ከማን ንድረር፣ ካብኦም ንሓይሽ። ሰፊሕና ንድቅስ፣ ተስእ ዋርድያ ዝብለና የለ፣ ሓደ ዝብለና የለ፣ ከም ድላይና ክነሳፍሓሉ ዓዲ መፂና ኣለና፣ ነብስና ንኸነብል ማለት እዩ። ኣብዚ ደረጃ እዚ ከለና ግን ብደገ ሰሓቕትን ተፃዋትን ኮይና ስምዒት ናይ ሃገር ዝሕዘና ኣሎ። እዚ ዓገብ ካብ ነብሰይ ጀሚርካ ነፍሲ ወከፍ ሰብ ሕጂ ከማን ኣይሓለፎን። ልዕሊ ዓቕምኻ ዘለካ የለን። ዓቕምኻ ግን ንሃገርካን ንህዝብኻን ስለ ዝኾነ ብዘየገድስ እቶም ንመንግስቲ ከመይ ገይሩ እሞ ህግደፍ ይህቦም ዶ? ኣቱም ሰባት ጸቢብ ኣተሓሳስባ ኣይንሕሰብ። ጸቢብ ኣተሓሳስባ ኣይንሕሰብ። ስለምንታይ ይህቦም ዶ ክንብል ከለናስ ንመን ኢና ንህቦ ዘለና? ሚኒስትሪ ጥዕና እንተኾይኑ እኮ ሚኒስትሪ ጥዕና ህዝቢ እዩ ከየብለሉ እምበር እሞ ህግደፍ ይህብዎም ዶ? እቲ ናይ ውሻ ገንዘብ ከኒ። ኣቱም ሰባት እንታይ ኢና ንዛረብ ዘለና? ብጸቢብ ኣተሓሳስባ ኣይንኽእል፣ ኣስፊሕና ንኽእል። ስለምንታይ ኢና ኤርትራውያን ኢና ንብል ኩሉ ግዜ? ዘመክሓና ታሪኽ፣ ዘመክሓና ስነ ምግባር ስለ ዘለና ኢና ንምክሓሉ እምበር በዓል እንታይ ግብሪ ኢና ኣነ ንስኹም? ዓቕምና ዘይንሰርሓሉ ግዜ እንድሕር ኮይኑስ ከመይ ጌርና ኢና ንምክሓሉ? ንክንደይ ሳዕ ደኣ ኢና ብታሪኽ ኣቦታትናን ኣቦሓጎታትናን ክንምካሕ? ታሪኽ ዘይንሰርሕ። ስለዚ እዚኣ ቀንዲ ጸቒጠ ዝብላ፣ እቶም ሃገራውያን ኣይሰማዕናን ወይ ኣይጠዓመናን ትብሉ፣ እዚ ጌጋ እዩ። ክጥዕመኩም ይኽእል ኣይክእልን ኣይኮነን እቲ ጉዳይ፣ ግን ግዴታ ግዴታ ካብ ረሃጽና ከነበርክት ስለ ዘለና፣ ኣብዛ እዋን እዚኣ ኸኣ ኣገዳሲ ስለ ዝኾነ ንህዝብና ከኣኒ ኩላትና ኩላትና በደለና ንህዝብና ድብል። በዚ ወደሓንኩም። ዘረባ ኣብዚሐልካ ኸውን እየ፣ ማዕለሽ። ኣምስየ ኩሉ ግዜ ስለ ዝኣቱ ብዙሕ ቁም ነገር ሓልፈኒ ህልዩ፣ ግን ደጊመ ስለ ዝሰምዖ ቁሩብ ከምዚ ርእይቶታት ክህብ ግን ግዜ ስለ ዘይትብል እምበር ድሒረ ስለ ዝሰምዖ ጸገም የብለይኒ። ንኹልኹም ኣብ ደደለና ሰላምን ቅሳነትን ዘለዎ ምሸት፣ ሰላም ኣውደ ዓመት፣ ኣውደ ዓመት ይግበረልና። Thank you. ደቅስ ግን ኤርትራ፣ ህዝቢ ኤርትራ ኣይንረስዕ። ሕድርኹም ሕድርኹም ሰላም ምሸት። ተቐኒየለይ ሓቢቢ። Thank you. ኩልኹም ከኣ ሰላም። Thank you. ነመስግነካ እውን ብስመና ብስም ተኸታተልቲ መደብና። Thank you. ሕራይ፣ ምናልባት እዚ ዝብለና ዝጸንሐ ትሰምዑ ሰባት ኣለኹም። ኣብቲ ዓንተወይ ሕልፍ ኢለ ዝኸድኩ ምድንጓያት ስለ ዝረአ ዘሎ ይሰማዕናን ገለመለ። ሕጂ ሕልና ዘይብሉ ሰብ ተዘይኮይኑ ኣብዚ መራኸቢ ብዙሃን ኣይከታተልን እየ ዝብል ሰብ ውሑድ እዩ። ምኽንያቱ እዚ ፌስቡክ ዘይብለን ኣዴታት ኣቦታት ኣለዉ። ኣብ ዩቱብ ክንከታተል ንደሊ ኢሎም ኣብ ዩቱብ ንሕና እውን ንገብሮ ኢና ንክከታተልዎ፣ እቶም ዓበይቲ ማለት እዩ። እንተዘይኮይኑ ዝበዝሕ ሰብ ይከታተል እዩ። ሕጂ ዝበዝሕ ሰብ ከዓ ነቲ ተሓሚዮ ኢኻ ተሓሚዮ እምበር ነደ ጓል 70 ነቦ ወዲ 80 ንሳቶም ጎስጓስ ከማን ኣየድልዮም እዩ። ኣብ ከምኡ ኣዝዮም ንፉዓት እዮም፣ ኣዝዮም ሓያላት እዮም፣ መምሃራንና ስለ ዝኾኑ ማለት እዩ። እቲ መንእሰይ ግን ከምዚ እንታይ ዝዓይነቱ ደሎ ኣብቲ ምስዕሳዕ ጥራይ ምጉያይ፣ ኣብቲ ምጥቃዕ ጥራሕ ምጉያይ ኣይኮነን። ኣብ ጽንኩር ኩነታት ክንጥርነፍ ኣለና፣ ክንውደብ ኣለና። ሕጂ ሃገር ስለ ዝተቃወመ ሃገራዊ ኣይኮነን፣ ስለ ዝደገፍካ ልዕሊኡ ሃገራዊ ማለት ኣይኮነን። ኣበርክቶ እዩ ዝፈላለ። ሕጂ ዝበዝሕ ኩሉ ግዜ እንታይ ክንብል ኣለና መስለካ? ሕጂ ሃገራውያን ክንበሃል እንድሕር ኮይንና ኣፋውያን ዘይኮነ ተግባራውያን። ሕጂ ኣፍ ጥራሕ እንድሕር ኮይኑ እቲ ሃገር መን ከምዚ ህዝቢ መን ኣነ ወዲ ህግደፍ እየ፣ ኣነ ወዲ ህግደፍ እየ። ኖ፣ ኖ። ወዲ ህግደፍ ምዃንካ እንድሕር ኮንካ ህግደፍ መለኮታዊ ስነ ሓሳብ ዝውንን ሓወይ ሓብተይ ዝብል ኣብ ጽንኩር ኩነታት ከም ኣብ ወርቂ ድኹላዕ እዩ። ከምኡ ክንከውን ከኣ ይግባእ ንኹላህና ማለት እዩ። ስለዚ ናይ ሎሚ ምሸት ምናልባት ኣንውሐልኩም ከይከውን በዚ ፕሮግራምና ኣብዚ ሓቢርና ደምሰና ጽን ኢልኩም ዝሰማዕኹምኒ ኣዝየ ኣኽብረኩም፣ ኣዝየ ኣመስግነኩም። ህዝቢ ኤርትራ ኣብ ጽንኩር ኩነታት ከም ኣብ ወርቂ ኣብ ሓዊ ድኹላዕ ክንብል ከለና ንሕና ዕድለኛታት መንግስቲ ስለ ዘለና እዩ። መንግስቲ ተበልናያ ዝሓዝናያ ዝጭበጥ ንዓለም መልእኽቲ ዘመሓላለፈላ ኣብራኽ ዝሕምሽሽ እምበር ኣብ ኣብራኽ ዘይሰግድ እዩ። ሓሞት ዘፍስስ እምበር ሓሞቱ ዘይፈስስ እዩ። ኣብ ጽንኩር ኩነታት ከኣ ተደቢሩ ዘይቁዝም እዩ። እንቃዕ ረሃጽ እንዳረሃጸ ከኣ ሃገር ዘልምዕ መንግስቲ ኣለና። ዕድለኛታት ኢና። ስለዚ ኣካል ናይዚ ምዃንና ስለ ዘይተርፍ ነዚ ኣጋጢመና ዘሎ ጽንኩር ኩነታት ከኣ ከምዚ ጀሚርናዮ ዘለና ክቕጽል ኣሎ። ነዚ ቀጺሉ ዘሎ ኸኣ ኣብ ግቡእ መዓላ ስጋዕ ዝውዕል ከኣ እዚ ሕጂ እንታይ እዩ? ኩሉ ግዜ ብዘይ ምስልካይ ክንጎይ ኣለና። ምናልባት ኩሉ ሻዕ ንብሎ ጽጉማት ሽጉራት ክንህሉ ንኽእል ኢና። ኣብቲ ከባቢ ከምቲ ውዳቤታት ከምቲ ናይ ኣቦታት ናይ ኣዴታት ኩሉ ግዜ ሓገዝ ከኣ ኣብ ነንሕድሕድና ደሃይ ምፍላጥ ብፍላይ ኣደ ከመይ ኣለኻ፣ ኣቦ ከመይ ኣለኻ፣ ሓብተይ ከመይ ኣለኻ፣ ጓለይ ከመይ ኣለኻ፣ ደሃይ ምፍላጥ ዝመስልዎ ነገር የለን። ምናልባት እዚ ኮሮና ሓደገኛ ሕማም ስለ ዝኾነ እዚ ሓደገኛነቱ ኸኣ ክሳብቲ ምዕራፍ ናቱ ክሳብቲ መወዳእታ ናቱ ክሳብ ሕጂ እቲ እንኮ መድሃኒት ተረኺቡ ዘሎ ኸኣ ኣብ ገዛኻ ምውሻብ እዩ። ሓደ ክኢላ ሓደ ዶክተር እንድሕር ከምኡ ኢልኒ መድሃኒት ሂብኒ ከም ዘሎ ክኣምነሉ ኣለኒ። እዚ እቲ መድሃኒት እዩ። ልዕሊኡ መድሃኒት ዝተሰርሐ ብሳይንቲስትስ ይኹን ዋላ ብዶጋትር ኣይረኣናን። ዋላ ብመራሕቲ ሃይማኖት ኣይረኣናን። እታ እንኮ ምርጫ እታ መድሃኒት ተረኺባ ዘላ ኣብ ገዛኻ ጽንሓት። Stay at home። ኩላህና ኣብ ገዛና እዚ ዓቕሊ ጽበት ኮይኑ እዚ ስቕ ኢልካ ክረኣያ ክብላ ምእራይ ዝበሃል ኣሎ። ክትረአ ክትብል ምእራይ ዝበሃል ሕጂ ቀደም ነበር፣ ሕጂ ግን የለን። ነዚኣ እንኮ ኩሉ ኤርትራዊ ስጋብ ዓቕሊ ከየጽበብና ስጋዕ መጨረሻ ዋላ ጽንኩር ኩነታት ኹን ከይብለኒ ከይትብለኒ ዝበሃል ነገር ክህሉ የብሉን። ኣብዚ ዝኾነ ኣብ ዓድና ጥምቀት ተጸዊዑ ክንዕባ ምጽእ ገለመለ ዓሸሹ ትሰሚዕኻ ኣነ ሰሚዐ ብእዝነይ ናይ ምስ ብዙሓት ስለ ዝራኸብ ሎማ ንጥምቀትን መርዓን ክረኣየኒ እንድሕር ኮይኑስ ኣብ ሓዘን ወይ ከዓ ኣብ ቀብርስ ምስዕሳዕ ማለት እዩ። ኣነ ንህይወተይ ክስዕስዓላ ኣይከይድን እየ። ፈራሕ ማለት ኣይኮነን ጥንቁቕ ማለት። ጥንቃቐ ምስ ፍርሒ ኣይኮነን ተኣሳሰር። ኣብ ቅድሜኻ ብኳሰቱ ዘይትበኣሶ ብቦምባ ዘይትሃርሞ ሕማም እንዲ ትበሃል ዘሎ። እዎ፣ እቲ እንኮ ምርጫ እዚ እንታይ እቲ መድሃኒቱ ተረኺቡ ኣሎ፣ እቲ መድሃኒቱ ካብ ገዛኻ ምጽናሕ። ኣብ ገዛና ምጽናሕ ዝመስልዎ። ከላ እዚ ስቕ ኢልካ እዩ ዝገለመለ ኢልካ ተኣኪብካ ምስዕሳዕ፣ ተኣኪብካ ምስታይ፣ ተኣኪብካ ምዕላል ወይ ጎረቤትካ ጸዊዕካ ክመጸካ ገዛ ኣለኹ እታ ስቕ ኢልካ ገለ። ኖ፣ ኖ፣ ኖ። ክጸልኣኒ ክትብል የብልናን ኣብዚ። ስጋብ እቲ ኣዋጅ ተኣዊጀሉ ዝስማዕ መፈጸምቱ ስጋዕ ድኣክል ኣብ ስኻ ኣብ ገዛኻ ኣነ ኣብ ገዛይ፣ ንስኹም ኣብ ገዛኹም ኣነ ኣብ ገዛይ፣ ብቴሌፎን ንዕልል፣ ብቴሌፎን ንጻወት። ናትካ ጸገም ኣሎ፣ ኣብ ጸገም ናይ ሕማም ምኽንያት ጥራይ ክኾን ኣሎ። ናትካ ሓጎስ ኣሎ፣ ንስኻ ኣብ ገዛኻ ኮንካ ተሓጎስ፣ ኣነ ኣብ ገዛይ ኮይነ ክሕጎስ። እዚ ከም ልምዲ እቲ እንኮ ምርጫና እቲ ጥዕና ወይ ከዓ እቲ መድሃኒት ተረኺቡ ዘሎ ካብ ሰብ ሞያ ዝረኸብናዮ እዩ። ሰብ ሞያ ዝበሉና ሸለል ምባል ማለት እንተኾይኑ መድሃኒት ዘይሰርሑልካ ምዝራብ እንተኾይኑ እሞ ዕሽነት እዩ። ካብዚ ንላዕሊ መድሃኒት የለን እንተኢሎምኻ ንዑ እመነሉ፣ ንዑ ኸዓ ኣስምረሉ። ኣሞኻ ኣብ ደላቶ ኣዴኻ ኣብ ደለዋ። ነዴኻ ከይትልክማ ኣዴኻ እውን ከይትልክመካ። እዚ ሕማም እዚ ኣዴኻ ጓሓፍ ኣቦኻ ጓሓፍ ግን ኣይኮነን። ኣብቲ ሕማም ወዲቑ ወዲቓ እንተዘይኮይኑ ንስኻ ክትረድእ ኣብዚ ሕጂ ደሎ ግን ምስ ኣዴኻ ምስ ኣቦኻ ምስ ጓልካ ምስ ወድኻ ዕብይ ዝበሉ እንተኾይኖም ብሓንሳብ ሆሆ ኢልካ ምስዕሳዕ ምስ መሓዛኻ ገለመለ እዚ ግደፍዎ። ኣብ ገለገለ ረእዩ ብፍራስ ገይሮም ጎይዎ። ኣነ ሎማዓንቲ ዝረኣኽዎ ኣብ ፈቐዳ ፓርኮ ከይዶም ፋሕ ኢሎም መዓት መንእሰያት ብፍራስ ገይሮም ኣርዎም ኣሎ። ንህበይ ኢኻ ተኣርዮ። ህዝቢ ሰብ እንድሕር ቋንቋ ዝዛረብ እንተኾይኑ ካብ ህበይ ዝፈልዮ ሰብ ሰብ እዩ። እቶ ተልካዮ ክኣቱ እዩ ደሎ። እቶ ደልካዮ ውፃእ ድብል እንስሳ ሰብ ጥራሕ እዩ። ወይ የለን እሞ ሕጂ ኣይርእየንን ኢሉ ዝወፅእ ሰብ እንስሳ እዩ። ካብ ገዛኹም ኣይትውፁ እንድሕር ተባሂልካስ ንፓርኮ ከይዱ ድዩ? ካብ ገዛኹም ኣይትተኣኻኸቡ እንድሕር ተባሂለስ መሓዙት ኢልካ ኣብ ገዛኻ ምእካብ ድዩ? እታ ሕማም እኮ ደሊኻ ኣይኮንካን ትረኽባ፣ ባዕልኻ ኢኻ ደሊኻ ተምፃ ደለኻ ማለት እዩ። ደልያ ከይትረኽበካ ደይኮነ ንስኻ ትደልያ ኣለኻ። ንሕና ኸዓ ኣብ ኤርትራ ብፍላይ ኣነ ብውልቀይ ከም ሄኖክ ሓንቲ ደርሆ ክትጠፍኣና ኣይደልን እያ። ምሽ ኤርትራዊ ሓንቲ ደርሆ ኤርትራዊት ክትጠፍኣና ኣይንደልን ኢና። ኣብዛ ሰዓት እዚኣ ብጥንቃቐ ነንሕድሕድና ተኸባቢርና ነቲ ባህሊ ካልእ እዩ፣ እዚ ኣጋጢሙ ዘለኻ ካልእ እዩ። ኣብቲ ዘይከውን ግዜ ዘይከውን ሽግር ተጋጢምካ ምብድሁ ጥራይ እምበር ንምንታይ ከምዚ ኮይኑ ይኮንካን። ሰበይቲ ሓሪሳ እንቋ ማርያም ምሓረት ክበላ ኣብቲ ደላቶ። መርዓ ደልዮ ክገብር ምስ መን እዩ? ምስ ደቁ ግበሮ ተደልዩ። ሓውኻ፣ ዋ፣ ትኹን ሓውኻ። ስለዚ ንስኻ ኩሉ ግዜ ኣብዚ ሰዓት እዚ እቲ ዝወሃብ ዘሎ መድሃኒት ብግቡእ ምውሳድ እዩ። መድሃኒትኻ ኣብ ገዛኻ ምጽናሕ እዩ። ኣብ ገለገለ ዝረአ ስለ ዘሎ፣ ገለ ናይ ጥምቀት ዶ፣ ገለ ተጸዊዕና ዶ፣ ብሓንሳእ ውዒልና ዶ፣ ብሓንሳእ ጨሪምና ዶ፣ እዚ ሃላያት ኣይንኹን። እዚ ናይ እንስሳ ኣተሓሳስባ እዩ፣ ናይ ሰብ ኣተሓሳስባ ኣይኮነን። ሰብ እንድሕር ኮይኑ ዝተባህሎ ዘተግብር እዩ። ዝዝረብ ዘሎ ዝሰምዕ ሰብ ዝበሃል ካብ እንስሳ ዝፈልየና እሱ እዩ። ስለዚ ኩላህና እዚ ዓርከይ ዓርከይ፣ መሓዛይ መሓዛኻ ደው። ስተይ ኣት ሆም ተተባሂልካ ኸዓ ንዓኻ ዝምልከተካ እዩ እምበር ምስ መሓዙትካ ምስ ጎረቤትካ ኣይኮነን። ንስኻ ኣብ ገዛኻ ትኾነሉ ንውልቅኻ እዩ። ስለዚ እዚ ኣጠቓቕማ እዚ ዋላ እቶም ኣፍሪቃ ዘለዉ ዘይኮኑስ ዋላ እዞም ኣብ ኤውሮጳ ዘለና ወይ ከዓ ኣብ ካልእ እዚ ምዕራባውያን ዘለና ሕጂ እሱ ክነተግብሮ ኣለና። ጉድለት ሸለልትነት ትርኢ ኢኻ ትሰምዕ ኢኻ ስለ ዝኾንና ኸዓ። ስለዚ ከምኡ ንግበር ንጠንቀቕ ማለት እዩ። ከምዚ ንጽባሕ ነገር ክንረኻኸብሲ፣ ሎሚ ንረሓቕ ትብል ተረኸበት ስማዕ ዓጋመ ጓል ሃይለ ማለት እዩ። ከምኡ ክንገብር ኣለና። ጽን ኢልኩም ዝሰማዕኩምኒ ኣዝየ የኽብረኩም። ከምቲ ኩሉ ግዜ ንብሎ ክብርን ሞገስን ነቲ ዘይሕለል ዘይጸዓድ ህዝብን መንግስትን ኤርትራ ይኹን። ክብርን ሞገስን ንሰማእታትና፣ ስንኩላትና ምንኣስ ሰማእታትና እዮም። ንዕምካ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ነቲ ዘይሕለል መንግስትን ህዝብን ኤርትራ። ዓወተ ርሒብ ገቢል ኤሪትርያ። ሃገራዊ መዝሙር ገይረ ክፋነወኩም እየ ዓርቢ ስለ ዝኾነ። ሃገራዊ መዝሙር ግን ኣቕልቡላ ኢኹም። እታ ሃገራዊ መዝሙር ካብ መጀመርያ ስጋዕ መወዳእታ ብጽሞና ተኸታተልዋ። እታ ሃገራዊ መዝሙር ኣለዋ ዕንጉዕ እያ፣ ዕንጉዕ። እቶም ኩላኹም ኣብዚ ትበኽዩ ዘለኹም ከዓ መንግስተ ሰማይ ዋርስኩም። ኣይትንብዑ ኣብዚ ገዛ መጺኹም።